ኣለና ምሳኻ። እሞ ንጀምር ዶ ሕጂ? ጽቡቕ፣ እቲ ብሓቂ ደስ ዝብል። እወ፣ የቐንየልና ሓድነት ሲስተር፣ ብጣዕሚ ጽቡቕ ደርፊ። መን ኣሎ ኣብ ሪጋ ጎብለል? ኣብ ሪጋ ተሎ ሰብ ኣነ ይረኣየኒ የለን ኣብዚ ማይክ። ኣብ ሪጋ ዘሎ ማይክ ሕዛ ሕተት። ኣነ ኣለኹ መስለኒ። ኣለኹ ድየ ዋላ? እስማዕ ኣለኹ ዶ? ወይ ሰምዓካ ኣለኹ። ሕራይ። ዶክተር፣ ናይ ብሓቂ እንኳዕ ደሓን መጻኻ። እዛ ዓይነት ኣቀራርባ ኣብዚ ገዛ ከዓኒ ንዓይ ፈለማ እዋኒ ናይ ብሓቂ ጽቡቕ ግዝያዊ ከኣ እዩ። ሕጂ እቲ ኣነ ክሓቶ ዝደሊ ዘለኹ ሲ፣ ኣብዚ ናይ እንታይ ኢኻ ትብሎ፣ ስምዒታት ናይ ኤርትራውያን ኣብ ዝኾነ እዚ ናይ ዛር ዝብልዎ ድዩ፣ which is ኣብ ዛር ሲ ኣብ ክልተ ክምቀል ይኽእል ይኸውን። ኣብ ድልየት ዝተመርኮሰ ከም ዝገለጽካዮ ሲ ኣብ ድልየት ዝተመርኮሰ ክኸውን ይኽእል። ገለ ገለ ከዓ ኣብ ስምዒት ዝተመርኮሰ እውን ኣሎ። እቲ ስምዒት ንብሎ እንታይ እዩ? ኣብ ጓይላ፣ ኣብ ገለ ክመጽእ ከሎ፣ እቲ ጓይላ ስምዒት መጽእ እሞ ዝተፈለየ ስምዒት ካብቲ ንቡር ስምዒት ንላዕሊ፣ ኣብ ዋጭዋጭታ፣ ኣብ ሆይሆይታ፣ ኣብ ካልእ ዘይንቡር ነፍሳዊ፣ እንታይ ነገር ይህሉ ወይ ኣብ ሓመድ ፈኸው ትብል ወይ ድማ ኡይ ትብል ወይ ዘይንቡር ካብቲ ሳዕስዒት ዘይንቡር ኩነታት ትወፅእ ማለት እዩ። እዚ እቲ ስምዒት ናይ ብዛዕባ ብጓይላ ብሙዚቃ ዝመፅእ እዩ። እዚ ከዓ ኣብ ኤርትራ ጥራሕ ዘይኮነ ከዓኒ ኣብ በዓል ማይክል ጃክሰን ድዮም ዋላ በዓል ዝኾነ ናይ ኤውሮጳ ክዘርፉ ከለዉ ዝኾነ ሰብ ብስምዒት ናይ ሙዚቃ ስምዒቱ ሃለዋቱ ኣጥፊኡ ንሆስፒታል ዝኸደሉ ብዙሕ ብዙሕ ሰባት ከዓ ንርኢ ኢና። ሕጂ በዚ ሸነኽ እዚ እንድሕር ርኢናዮ ሲ፣ እቲ ስምዒት እቲ ዛር ዝበሃል ኩሉ ግዜ ኣብቲ ናይ ኤርትራዊ ኣገላልፃ ዛር ዝበሃል ከም ሓደ ሕማም ኮይኑስ ድሓር ኣብ ልዕሊ እቲ ሰብ፣ ኣብ ልዕሊ እቲ ስምዒታዊ ኣገላልፃ ዝገልፅ ዘሎ ሰብሲ ሓደ ልዕሊኡ ንዕኡ ዝዝውሮ ሰብ ኣሎ፣ ወይ ጠንቋላይ ድዩ ወይ ምሽ ዓርፍ ገለ ዝበሃል ነገራት ኣሎ እሞ፣ እዚስ ከመይ ጌርካ ናቱ ዲፈረንሽት ማለት ከመይ እቲ ፍልልዩ ሲ ክርዳእና ክኽእል ኣለዎ እሞ፣ እቶም ዘይንፈልጥ ዘለና ሲ ክንፈልጥ ኣለና። ምክንያቱ ኢኮኖሚካል ኬዝ ሲ on base on that ጽልዋ ኣለዎ እየ ዝብል ዘለኹ እሞ ብኸምኡ ተሓዝካዮ ሲ ከመይ ይመስለካ ማለት እዩ። እሞ የቐንየለይ። እወ፣ ጽቡቕ ኣለኻ። ኣብቲ ኣገላልጻ ከመይ ይመስለካ? ክልተ ነገር እዩ። ብባህሊ ዝረኣዩ ፍሉያት ኣብ ሓደ ሓደ ሕብረተሰብ ኣለዉ። ዛር በቲ ናይ ኣእምሮ ሕክምና ኣብ ደረጃ ዘይቆጻጸሩ ከም ሕክምና ናይ ኣእምሮ ንርእዮ። ንኣብነት ኢልካ ኢኻ ስምዒት ምስ ተበለ ከም በዓል ማይክል ጃክሰን ድዮም በዓል ጄምስ ብራውን ድዮም ካልኦት፣ እዚ እቲ ፍቕሪ ናይ ክስታይ ንዝኾነ ሰብ ተሓምበለ ዝብል ቃላት ምሽ ኣለና። ሕሉፍ ኮይኑ ሳዕስዒቱ ዘብል ኣሎ። ደቂ ኣንስትዮ ድዮም ደቂ ተባዕትዮ ብባህሊ ብርቱዕ ስምዒት ዘለዎ ሳዕሳዓ ኣሎ፣ ኩዳ ትግርኛ ይኹን ወላ ትግረ ወላ ካልእ ደርፍታትና። እዚ ግን ክቆፃፀር ኣይክእልን እዩ እታ ጓል ኣንስተይቲ ወይ እቲ ወዲ ተባዕታይ። ሕጂ ኣብ ቁሉዕ ክንዛረብ እንድሕር ኮይና ጓል ኣንስተይቲ መብዛሕትኡ ግዜ ዛር ዝሕዛ ምስቲ ባህሊ ኣከባቢ እዩ። ኦኬ፣ ኣብ እቲ ሃይማኖት እውን ይፀልዎ እዩ። ግን እዚ ነቢር እዩ፣ ኣሽሓት ዓመታት ዝገበረ። ኣብ ሱዳን ዘሎ ዛርን ኣብ ኤርትራ ዘሎን ኣብ ኢትዮጵያን ከባቢ ጎንደርን ይዛመድ ይኸውን፣ ምስቲ ናይ ስዑዲ ዘሎ ኣይከይድን እዩ፣ ወይ ናይቲ ዒራቅ። ኣብ ግብፃውያን ኣሎ፣ ክሳብ ኣብ ከባቢ ናይ ማሮኮ ኣለውን ኣብ ካልኦት ሃገራት ኣፍሪቃ ኣሎ። እዚ ክትብሎ ዝፀናሕካ ልክዕ ኣገላልፃ ኣሎ። እቲ ሕማም ብምንታይ ይለዓል? ፅቡቅ ሙዚቃ ድዩ፣ ደርፊ ድዩ ምስ ሰምዐት፣ ወይ ድማ ፅቡቅ ሽቶ ከምዚ ፐርፊውም ምስ ሰምዐት፣ ወይ ቅንኢ ይሓድራ ናይ ጎረቤታ። ኣጊደ እውን ክነግረካ፣ እቲ ባህላዊ ክስታይ ስለ ዝፀቕጠን ገለገለ ደቂ ኣንስትዮ እውን ካብ ሰብኣየን ናይ እዚ ሴክሹዋል ሳቲስፋክሽን ንብሎ ናይ ስምዒት ክስታይ ስለ ዘይርውይወን ብዙሕ ነገር ኣሎ። ሕጂ እቲ ፈልፋሉ እውን ካብ ባህሊ ንባህሊ የብል፣ ከምቲ ፅሑፋት ዘውፅኦ ዘሎ ሕጂ መፅናዕቲ ውሽጢ ምስ ኣተወ ደቂ ገለ ኮበሮን ገለን ምሽሮም ክሳብ ምስኣ ይድቅስ እዩ ዝበሃል። ሕጂ ኣነ ኣብ ክስታይ ኣቱ ልክዕ ክልተ ነገር ክንፈልጥ ኣለና። ባህላዊ ሕማም ኮይኑ ኣብ ናይ ስነ ኣእምራዊ ደረጃ ከዓ ዝበፅሓሉ ኣሎ። ሕጂ እቲ ካልቸራል ሲንድሮም ዝበሃል ሕማማት ኣብኡ ዓይነት እዩ። ሕጂ ገሊኡ ኣብ በዓል ፊሊፒን ገለገለ ሰባት እቲ ናይ ስምዒት ኣካልን ብለይተይ ይበሎ ብትግርኛ ብፅሑፍ ተቆሪፁ ከይዱ ዝብሉ ኣለዎ። ግን ብኸመይ የብልዎ? ብፀወታ ሳዕስዒት። ሕጂ እታ ዛር ትበሃል ብዝያዳ ኣብ እስራኤል ምስ መፁ ናይ ሕክምና ናይ እስራኤል ምዕቡል ዓዲ ነዚ ተጠቒሞም ብክልተ ብባህላዊ ብፀወታ ብሳዕስዒት ድሌታት ናይታ ጓል እቲ ደረጅኡ ከዓ ኣብ ፅላለ ድዩ በፂሑ ዘሎ ወይ ኣብ ዲፕሬሽን እንድሕር ርእዮም መድሃኒት እዩ። ግን እዚ ባህላዊ ሕማም ዓይነት ኣእምሮ እዩ ዝበሃል። ቀፃሊ ኣይኮነን ከምቲ በዓል ስኪዞፍሬንያ እዩ ካልእ ዓበይቲ ኣብ ወርሓት ውሱን ዝለዓል እዩ። ፍርሂ ኣሎና ዛር ስለ ዘለዋ ተባሂሉ ይፍራህ። ኣብቲ ከዳድንአን እውን መብዛሕትአን ቀይሕ ይገብራ። ፍልይ ዝበለ እዩ። እቶም ንዕአን ይፍልፍልዎን ዝበሃሉ ደቂ ተባዕታይ እውን ቆርቦት ገለ መለታት እዮም ዝገብሩ። ስለዚ እዚ እዩ። ተስፋ ገብር መሊሸልካ ኹን። ካልኦት? ሕቶ ዘለዎ ሰብ ኣሎ? ማይክ ሕዛ ኣብ ሪጋ ዘለኻ ሕተቱ፣ ከይበል ኣብ ሪጋ ዘለኹም ሕተቱ። ኣልዒለልካ ኣለኹ ሬድ ሳምሶም። ሳምሶም ዲኻ ዘለኻ? ኣልዒለልካ ኣለኹ ሬድ። ማይክ ሕዛ። ኣሎ፣ ኣለኹም ዶ? ኣብ ሪጋ ተሃልየ ኮይነ፣ ቀዲመ እንድሕር ኮይነ ኣውርዱኒ፣ እንተዘየለ ግን ክሓትት። ቅድሚ ሳምሶም ኣሎ ቅድሜኻ። ሳምሶም ኣለኻ ዶ? ሳምሶም። ሳምሶም እስከ ሕዛ ማይክ ኣልጊሰልካ ኣለኹ ሬድ። ኣረ ክወርድ እየ ኣነ። ደድሕሪ ሳምሶም ሕዛ ክቡር ሓወይ። ካምቦነ፣ ካምቦነ። ኣረ። ኣለኻ ሳምሶም? እስከ ሕዛ ማይክ ፈትና። ኣልዒልናልካ ኣለና ሬድ። ኦኬ፣ ካምቦኒ ስጋብ ዝመጽእ ሳምሶም ሕዛ እስኻ ሕተት ክቡር ሓወይ። የቐንየለይ። ኣነ ሕጂ እንታይ እየ ክብል ደልየ፣ እስቲ፣ ሓደ ኣባል ናይዚ ገዛ ሲ፣ ብዛዕባ ናይ እዚ PTSD፣ ፖስት ትራማ ሲንድሮም እንድዩ ዝዛረብ ነይሩ። ሕጂ እንታይ እዩ፣ ኣሸይ፣ ማሲ ነዚ ኣባል ናይዚ ገዛ ምእንታን ኣስተምህሮ ክኾኖ፣ እዚ ናይ ብሓቂ ቨሪ ኢምፖርታንት ከምዚ ዓይነት፣ ማሲ ብዛዕባ እዚ ዝፈልጡ ሰባት ኣምፂኻ ክትዘራረብ፣ ኣስተምህሮ ምሃብ ነቶም ኣድሚን እዛ ዘለኹ ሕጂ ናይ ብሓቂ ኣገዳሲ እዩ። እዚ ጌርኩሞ ዘለኹም ከዓ ናይ ብሓቂ ኣስተዋፅኦ ዘለዎ ናይ ብሓቂ ዝድገፍን ክሕብሐብን ዘለዎ እዩ። ብዝኾነ እዚ ናይ PTSD፣ ፖስት ትራውማ ሲንድሮም፣ ኣነ እንታይ ክትገልፅ እንደለኹ ካሲ፣ ስለምንታይ እዩ እዚ ናይ PTS፣ ፖስት ትራውማ ሲንድሮም ኣብዚ ሕጂ፣ ሃሎ። ሰማዕካ ኣለኹ። ኣብዚ ሕጂ፣ ሓራይ። ኣብዚ ሕጂ እዋን ዝግለጽ ዘሎ ወይ ድማ ዝርአ ዘሎ፣ ስለምንታይ እዩ ኣብቲ ናይ 30 ዓመት ሰውራ ዝተኻየደሉ እዋናት ኣብ ናይ ተጋደልቲ ማለት እየ፣ ኣብኦም ስለምንታይ ኣይተራእየን? ወይ ድማ ናይ ብሓቂ ቨሪ ሚኒማል ዝኾነ ኮይኑ ኣብዞም ሕጂ መንእሰያት፣ ድሕሪ እዚ ናይ 99፣ 98 ኲናት ምስ ኢትዮጵያ ድዩ ወያነ ዝበሃል ዝተገብረ ኣብ ልዕሊኦም ዝረአ ሲ ስለምንታይ እዩ? ብኸመይ እዩ እቲ መጽናዕቲ እንድሕር ተገይሩ ኮይኑስ፣ ከመይ ይመስለካ? ምክንያቱ እቲ ዝበዝሐ ሕጂ፣ እቲ ኣብ ናይ ኤርትራዊ ኣተሓሳስባ ዘይነበረ ዝመጽእ ዘሎ ኣብቶም መንእሰያት ድሕሪ ኲናት ናይ ወያነ ኢልና ንጽውዖ ዝተገብረ እዩ። ስለዚ እንታይ መጽናዕቲ ዝተገብረ ክኸውን ህሉ ኸውን? እንታይ ካብቶም ኣቦታቶም ወይ ድማ ኣያያታቶም ፍልይ ዝብል ነገር እሞ የቐንየለይ። ኦኬ። ወዲእካ ዲኻ? ጽቡቕ ሕቶ እዩ እዚ። ሄሎ፣ ትሰምዑኒ ኣለኹም? ወዲአ፣ ወዲአ፣ thank you። ኦኬ፣ ወዲእካ ጽቡቕ፣ ዌልካም። እቲ PTSD ንብሎ ወይ ትሮማ፣ ፖስት ትሮማቲክ ስትሬስ ዲስኦርደር፣ ኣብዚ ዓለምና ብዝያዳ እቲ ድሕሪ ሶቪየት ዩኒየን ምስ ወደቐ ክልተ ዝነበረ ደንበታት ኣብ ገሊኡ ሃገራት እንደገና ኣብ ታሕቲ ወሪዱ። እቲ ናይ ሶቪየት ሕብረት ግዜ ናይቲ ኣሜሪካ ካምፕን ኮሙኒዝም ወይ ፍሪ ማርኬት እዩ ተባሂሉ ተንቀሳቒሱ። ንሕና ኣብ ዕጥቃዊ ወይ ብረታዊ ቃልሲ ዘካየድናዮ ናይ 30 ዓመት ዝብል ግን ቁሩብ ትሕተ ባይታ PTSD ብዝያዳ ኣብ ናይ ስነ ኣእምሮ ወይ ሳይኪያትሪ ሕክምና መኣስ መጺኡ፣ ነይሩ እዩ። ካብ ጥንቲ ኣትሒዙ ድሕሪ ኲናት ዝሃድሙ ነይሮም። ንኣብነት ኣብ ዓድና እቶም ናይ ቀዳማይ ጀነሬሽን ዘለና፣ ሼሞ ዲጎራ ዝበሃል ዘረባ ነይሩ። እዚ ብኲናት ተጸለለ። ዝያዳ ግን ኣብ ምዕራብ ኣብ ቬትናም ምስ ኣተዉ ብዙሓት እቶም PTSD ዘለዎም ኣሜሪካውያን መብዛሕትኦም ሕጂ፣ ኩሎም ኮይኑ ዘይኮነ ሆምሌስ እዮም፣ ገሊኦም ግን ንቡር ናብራ ዝገብሩ። ኣብ ታሪኽ ናይ ዘመናዊ ኤርትራ ካብ 41 እንግሊዝ ነይሮም፣ ሃይለ ስላሴ መጺኡ፣ ዓደይ ዓደይ ኣንድነት ተባሂሉ። ሕጂ ንእግረ መንገደይ ክብለኩም ዝደሊ ሰማዕቲ፣ ኣብዚ ግዜ እዚ ብዙሕ ናይ ታሪኽ እንደገና ይድገም እዩ፣ ኣይድገምን እዩ ኸዓ ካብ ታሪኽ ትመሃር። ሰለስተ መጽሓፍቲ ኣለዋ። ኣነ ንዝኾነ ኤርትራዊ ብፍላይ ብዛዕባ ዘሎ ዘመናዊ ታሪኹ ንክፈልጥ፣ እዚ ኣለምሰገድ ተስፋይ ዝበሃል ተጋዲሉ ምሁር ኣካል እዩ፣ ግን ገና እውን ኣብ ዓዲ ኣሎ። ኣይንፈላለን፣ ብዙሕ ሰብ ኣንቢብዋ ኣብቲ ተስዓታት፣ ድሕሪኡ እውን ካብ ማቴንሶ ክሳብ ምምሕዳር ተድላ ባይሩ ኢሉ። ሕጂ እታ ካልኣይቲ ሳልሰይቲ ተጻሒፋ ዘላ ካብ ፌደሬሽን ክሳብ ምምስራት ገድሊ። ሕጂ እቲ ኩሉ ኮንስፒራሲ፣ ውዲት ዝበሃል ከመይ ነይሩ ክትጠቕስዎ ጸኒሕኩም። መጽሓፍ ኣንቢብካን ብዘረባ ክትፈልጦን በበይኑ። መጽሓፍ ምንባብ ታሪኽካ ጽቡቕ የብል። ሕጂ እውን ታሪኽ ህይወት ናይ መስራቲ ሰውራ ሓመድ ዓዋተ ኣሎ። ሕጂ እቲ ታሪኽና ናትና ናይ ኣእምሮና ቅርጺ እዩ፣ ሳይኮሎጂካል ሜክኣፕ። PTSD ንምንታይ እዚ ካልኣይ ወለዶ ተጻዋርነት ዘይገበረ? ንምንታይ ኣብ ትሮማ ኣትዩ? ብሓጺሩ እቲ ዝሓተቶ ዝሓውና። ኣብ ውሽጢ 30 ዓመት ብረታዊ ቃልሲ ቅድም እውን ወሲለ ነይረ። ጃምላዊ መቕተልቲ ብሃይለ ስላሴ እዚ ኤርትራ መሬታ እምበር ህዝባ ኣየድልየናን ዝብል ፖሊሲ ኩሉ እቲ ምዕራባዊ ከበሳ፣ I mean ምዕራባዊ ኤርትራ ገማግም እዚ ናይ ምዕራባዊ ወገን ናይ ኣኮለጉዛይ፣ ሰምሃር፣ ዳንካልያ፣ ሰንሒት፣ ሳሕል፣ ባርካ ኩሉ ሓሪሩ ነዲዱ ንሱዳን መጀመርያ ግዜ 40,000 ስደተኛታት ዝኣተው 966 እዩ። ሎሚ 52 ኮይኑ። ሽዑ ኢና ተፈሊጥና እውን ብሕቡራት መንግስታት። እዞም ሰባት እዚኦም ኣብ ሳልሳይ ራብዓይ ወለዶ በፂሖም ኣለዉ። መብዛሕትኦም ሱዳን እዮም ዘለዉ። ምስቲ ናብሮም ጌና እውን ሃገር ኣይኣተዉ። ሕጂ ድሕሪኡ ኸ ከበሳታት ምስ ወፀ ጃምላዊ መቕተልቲ ኣብ ኣስመራ ማሕነቕቲ ነይሩ፣ መቕተልቲ ነይሩ ናይ በዓል ዶክተር ጴጥሮስ ወክደ ባ ዓዲ ቀይሕ፣ ብዙሕ በዓል ሕርጊጎ፣ እዚ ኣብ በዓል ሽዕብ ግድግድ ብጭካኔ ዝኾነ እዚ ኣብ ልዕሊ ደቂ ኣንስትዮ ድዩ ዝፋታት ኩሉ ህዝቢ ኤርትራ ተሳቒዩ። ሕጂ ብደረጃ ሃገር ከ ትሮማ ኣለና ዶ? እወ፣ ቁስሊ። እቲ ትሮማ ዝበሃል ብሃገር ደረጃ ኣሎ፣ ብማሕበረሰብ ደረጃ ኣሎ፣ ብኣከባቢ ኣሎ፣ ብውልቂ ኣሎ። ተጋዳላይ እናተዋግአ እውን ኣብ ውሽጢ ተጋደለ ገድሊ ክልቲኡ ንበሎ ብዓብዩ ጀብሃን ሻዕብያን ብዙሕ ማእሰርትን ቅንፀላን ነይሩ። እዚ ታሪኽና እዩ፣ ሓቦ ንኽእል ኢና። ከመይ ጌርና ንፍውሶ? መጀመርያ ጃምላዊ መቕተልቲ ዝተገብረ ኣብ ዘመነ ተጋድሎ ሓርነት ኤርትራ 65 ሓራካ ዝበሃል ኣትዩ ማሕበር ሸውዓተ ኣባላት ኣብኡ እዩ እቲ ሰውራ ኤርትራ ናይ ርእይቶም ዘይምርኣይ ዘበለ 165 ስውኣት እዮም። መንግስተ ሰማይ ኣዋርሶም። ኣብ ውሽጢ ተጋድሎ ሓርነት ዘመታት ሓሊፉ ምፍንጫላት መፂኡ ግንባር ኮይኑ ብዓብዩ ናይ በዓል ሰበ ምምፃእ ድዩ ናይ በዓል የሚን ድዩ ናይ በዓል መንካዕ ድዩ ቀፃሊ ግን ብዓብዩ ክልተ ውድባት እውን ተጋድሎ ሓርነት ኤርትራን ህዝባዊ ግንባርን ተባሂለን ኩናታት ተኻይዱ ተጋድሎ ሓርነት ኤርትራ ካብ ሜዳ ወፂኣ ማለት እዩ። እቲ ቁስልን በሰላን ግን ኣብ ሓንጎልና ኣሎ። ተጋደልቲ ምስ ኣተው ንኣብነት መሰልና ኢሎም ኣካለ ስንኩላት እዮም። ኣካለ ስንኩላት ናይ ኣካል እምበር ሓንጎሎም ጥዑይ ግን ሪሃቢሊቴሽን እዩ ዝግባእ። ሓርነታዊ ቃልሲ ዘካየዳ ብረት ቅጥቅጥ ሒዙ ዝመፀ ሰብ ብጀካ ጎነፅ ሓፈሽኡ ይፈልጥ ግን ዕጥቃዊ ብረታዊ ቃልሲ ናትና ንሓርነት እዩ መሰልና ኢሎም ተረሺኑ። ሕጂ ትንተና ናይቲ ኤርትራ ዘሎ ሃገር ንፈልጥ። ብዓብዩ ፓትርያርክ ተኣሲሮም ኣለዉ። ክንደይ እሱራት ኣለዉ ኤርትራ፣ እዚ ንፈልጦ እዩ። ሕጂ እታ PTSD ነዚኦም መንእሰያት እቶም ዓበይቲ ንኣብነት ኣብቲ ዕጥቃዊ ፓርቲ ዝነበርና ተስፋ ነይሩና ኤርትራ ምስ መፀት ማዕረን ጠስምን ክትከውን ብኡ ብኡ ዘይኮነስ ሃገርና ኣቲና ነፃ ኣውፂና መግዛእቲ ኢትዮጵያ ምስ ኣውፃእና ሃገርና ቀሲንና ክንኣቱ። እዚ ሕጂ ዝወፅእ ዘሎ መንእሰይ ዳርጋ ቃል ኣጋንኖ ቃላት ክዛረብ ኣይደልን። ካብቲ ሃገር ተስፋ ቆሪፁ ክቦ ሰንዲላ ዝወፅእ ዘሎ መንእሰያት ጀጋኑ ኢኹም፣ ኣብ ደገ ዘለኹም ንፉዓት ኢኹም፣ ህይወትኩም በቲ ዝሓለፍኩሞ ሓሊፉ። ሕጂ እታ PTSD ፖስት ትሮማቲክ ስትሬስ ዲስኦርደር ብፍላይ ኩናት ዘካየዳ ሃገራት ከምዚ ናትና እፎይታ ይረኽባ። ካብ 91 ክሳብ 27 እንድሕር ፀብፂብናዮ እንታይ ረኺብና ንሕና? ሃገር መፂኣ ኣላ። እዚ ማንም ሰብ ኣይትንክፋን። ስርዓት ኣብ ኤርትራ ዘሎ ንፈልጦ። ክንደይ መንደት ኣሎ፣ ክንደይ ኣዴታት ደቀን ሓዲገን ኣለዋ፣ ክንደይ ደቂ ኣንስትዮ ረይብ ኮይነን፣ ክንደይ ደቂ ተባዕትዮ ኣብ መንገዲ መይቶም፣ 300,000 ኣብቲ ጎዳጉዲ ኣሎ። ሃገር ሕራይ ዶ ሕሉ ኣሎ ይበሃል ኣሎ። ብሰንኩ ኣብ ኤርትራ ስርዓት ሕጊ የለን። ሕጂ እቲ ትሮማ እንታይ እዩ? ክትወፅእ ከለኻ ብምንታይ ወፂእካ? ሰለስተ ስቴጅ ኣለዎ። ማይግሬሽን ንብሎ፣ ፕሪ ማይግሬሽን፣ ማይግሬሽን፣ ፖስት ማይግሬሽን። ካብቲ ዓዲ ሓደ ክወፅእ ከሎ መንእሰይ ድዩ ዓቢ ድዩ? ኣብዚ ናይ ሕጂ ዘለዎ መብዛሕትኡ መንእሰይ ልዕሊ 200,000 መንእሰይ ወፂኡ ይበሃል። ብፍላይ ካብ 2000 ልዕሊ እውን ክኸውን ይኽእል። ማንም ሰብ እቲ ቁፅሪ ይፈልጦ። ኣብቲ ሕላገት ናይቲ ሓንጎሉ ድሮ ነታ ዓዲ ሰንቢድዋ ኣሎ። ንኣብነት መንእሰይ ኮይኑ ትምህርቲ ወዲኡ ኣብ ስራሕ ድዩ ኣብ ሓዳር ክኣቱ ርጉእ ህይወት ክገብር እዩ ዝፅበ የለን። ትምህርቱ ንክውድእ እናተሻቐለ ውድእ ሃይ ስኩል ኣብ ወተሃደራዊ ካምፕ የካይድ ኣሎ። ኣብ ኤርትራ ሎሚ ኣብ ከተማታት ሃይ ስኩል የሎን። ሳዋ ኣብ ሓደ ወተሃደራዊ ካምፕ ኣነ እንዲ ሰሚዐ ይፈልጥኒ፣ ብዙሕ መፅሓፍቲ እየ ዘንብብ። ወዲእካ ትምህርቲ ክትገብር ኩሉ ግዜ ትሻቐሎት ናይ ምውፃእ እዩ። ሕጂ እቲ መንእሰይ እንታይ ይደሊ? ኮሌጅ ክመሃር፣ ዩኒቨርሲቲ ክመሃር። ሓንቲ ዩኒቨርሲቲ ነበረትና ተዓፅያ። ሕጂ ኣነ ፖለቲካ ዝዛረበ የለኹም፣ ነቲ ጥዕናናን ሸውሃትናን ከመይ ከም ዝትንክፎ እዩ። እዚ ምስ ወፀ ኣብ ሱዳን እዩ ዝመፅእ። ብኸመይ ሓሊፉ ኣብ ሱዳን ምስ መፀ እቲ ኩሉ ከባቢና ኢትዮጵያ ደሚርካ ኣብ ቅልውላው ዘሎ ሃገራት እዩ። ስርዓት በሺር ሓደ ብሩታል ዲክቴተርሺፕ እቲ ናይ ኢትዮጵያ ክሳብ ትማሊ ወያነ ነይሮም። ከምቲ ዝበልካዮ 70,000 ድዩ 90,000 ዝኾኑ ኤርትራውያን እሞ ኣብ ኣዲስ ኣበባ ዝነብሩን ቆሰናት ተባሪሮም። ኣብ ገዛኻ መፂኡ ፖሊስ ክወስደካ ክኣስረካ፣ እዚ ሓደ ቁስሊ እዩ። ልዕሊ 19,000 ተሰዊኡ ይበሃል ኣብቲ ዝተገብረ ናይ ባድመ ናይ 2 ዓመት። 1 ሚልዮን ሕብረተሰብ ፋሕ እዩ። ሕጂ እቲ መንእሰይ ብውልቁ ክንወስዶ እንድሕር ኮይና ነናቱ ታሪክ ህይወት ኣሎ። ሱዳን ምስ መፀ ሱዳን ዘሎ ኩነታት ንፈልጦ፣ ካብኡ ንክወፅእ ንክሕሸኒ ኢሉ እስራኤል ይኣቱ፣ ንክሕሸኒ ኢሉ ሎሚሲ እቲ ቁስሊ ህውተታት ስለ ዘምፅእ PTSD እምበር እናነገሩኻ ሰብ ኣብ ባርነት ይሽየጥ ኣሎ ኣብ ሊብያ እናበሉኻ ትኸይድ። ሕጂ ኣብ ልዕሊኦም ንሕና ብዙሕ ንዕቀት ንገብር፣ ባዕሎም ይፈልጡ። ኖ፣ ሓራይ ክትርጋእ ኣለኻ። ኣብዚ ሰዓት እዚ ንሪኦ ኣለና። ኤሮጳ ምስ መፀ እውን ኣብ ካምፖታት እዩ ዝነብር፣ እቲ ትፅቢታት የለን። እቶም ነባራት ዝፀናሕና ምናልባት ምስ ዝነበረና ዓቕምታት እቲ ሕብረተሰብ ፅቡቅ ከፊሉ። ሎሚ ኤሮጳ ምስ ስደተኛታት ኣዕለቕሊቓ ኣላ። 1 ሚልዮን ዝኸውን ወዲ ሱርያ ኣብኡ ኣሎ። ካልእ ናይ ኣፍሪቃ ኣሎ ብቁጠባ ዝመፁ። ሕጂ እቲ PTSD ኣብ ዝኾነ ስደተኛ ዝረአ ባህርያት እዩ። ንቆፃፀሮ ኢና። ኩሉ PTSD ኣሎ ይብል የለኹን ወይ ትሮማ። ግን እቲ ዝሓዞ ኤርትራዊ ምስቲ ዘሎ ባህልን ልምድን ዘየድሊ ቅጥዕታት ንሰበይቲ ካብ ፓላሶ ተሰኪሞም ካብ ፓላሶ ዝሰንደዎን ኣሎ። ምስ መፀ ኣብ ርጉእ ቦታ ምስ መፃእካ ናይ ትምህርቲ ናይ ስራሕ ዕድላት ኢኻ ተዳሉ። ኣብ እንታይ ኣቱ ኣሎ? ኣብ መስተ ክኣቱ ክእል፣ ኣብ ድራግ ክኣቱ ተኣኻኺብካ ጉጅለታት ፈጢርካ ኣውራጃ፣ ኮሎጉዛይ፣ ሓማሴን፣ ሰራይ፣ እስላም በይኑ። እዚ ንርእሱ ነቲ ማሕበራዊ ህይወት ናይቲ ጥዕናና የበላሽዎ። እንዳቦኻ ዘክር ዝብል ክትክእል ኢኻ፣ ምስ ኣሕዋትካ ምስ ጎረባብትኻ ነበር። ኤሮጳ መፂእካ እዚ ክትገብር የብል፣ ዓዲ ፀዓዱ እዩ። ሕጂ እቲ ኣብ PTSD ብውልቂ ኣላ፣ ብደረጃ ስድራ ቤት ኣላ፣ ብደረጃ ኮሚኒቲ ብዓብዩ ሃገር ኣላ። ሕጂ ሰላም ዝበሃል መንፈስ ኣሎ ኣብዚ ግዜ እዚ። ዶብ ተቐቢልና ብሉ ተሓጒስና። በዚ ከዓኒ ሰብ ኣብ ሻቆሎት ኣትዩ ኣበያ እዛ ሃገር ክትከይድ? እንደገና እዚ ኩሉ ናይ 30 ናይ 27 ዓመት ዘካየድናዮ ሃገር እንደገና ምስ ኢትዮጵያ ድያ ክትቅረን? ካብ ኢድና ወፃ ኮይኑ እዚ ንርእሱ ሓደ ሻቆሎት እዩ። ነፍሲ ወከፍ ሰብ ሓውን ሓፍቱን ከምፅእ ይደሊ ዝብል ዘሎ ንኣብነት እቲ ነባራይ ኣብ መንጎ ከምዚ ሳንድዊች ተዓፂፍና ኣለና። እቶም ቀዳሞት ቅድሚ እዞም ሕጂ መንእሰያት ዝመፃና፣ እዞም መንእሰያት ግን ነቲ ዘሎ ዕድል እውን ንክጥቀምሉ ካናዳ ድዮም ኣትዮም፣ ኣውስትራልያ ድዮም ኣሜሪካ፣ ኤሮጳ ምስ መፀ እዚ ይጥዓመኒ ካናዳ እዩ። መወዳእታ የብሉን ስደት። ከም ስደተኛታት ሓደ ሓንጎሉ ንክረግእ እቲ ዘለዎ ቁስልታት በስመ ኣብ ምባል፣ ዕግበት ምግባር፣ ህይወትካ ብምውድዳር ዘይምርኣይ እዚ ቅሳነት ከምፅኣልና ይኽእል። ምስቲ ዘሎ ኣከባቢ ተዋሲእካ ብፍላይ ሕክምናዊ ምኽራዊ ሓገዛት እናገበርካ PTSD ንሶም ሰኒፎም ኣይኮኑን። እቲ ቀዳማይ ተጋዳላይ እውን ብደረጅኡ PTSD ኣለዎ። እፎይ ኢሉ ኣስመራ ኣትዩ፣ ኣብ ጥሮታ ኣትዩ፣ ኣብዚ ሰዓት እዚ ጥሮታ እዩ ዘሎ መብዛሕትኡ። ደቁ ኣበይ ኣለዉ? ምስኡ ኣለዉ ዶ? ይሕብሕብዎ ኣለዉ ዶ? የለውን። ሕጂ ንኹ ተፀላፂ ንግሆን ምሸትን ሕማቕ ወረታት ክንሰምዕ እንከለና ኩላህና ንሻቐል ኣለና። ካብቲ ዘለናዮ ከተማታት ንርኢ፣ ሱዳን ዘሎ ሰብን ኣብ ሊብያ ዘሎን ኣብ ኢትዮጵያ ኣብቲ በዓል ሸመልማ ዘሎ መንእሰያት ቆልዑ ኣትዉ ኣለዉ። ሕጂ መፅናዕቲ ዝተገብረ ኣሎ ብዩኤን። ኤርትራውያን ቆልዑ ይኣትዉ፣ ደቂ 10 ዓመት ሱሳይድ ክገብሩ ወይ ነፍሰ ቅትለት ክገብሩ ጀሚሮም ኣለዉ። ኣብ ባህልናን ኣብ ልምድናን ኣብ ሃይማኖትናን ዘየብል እቲ ርግኣት ናይ ሃገር ንኩላህና ፀሚዱ ሒዙና ስለ ዘሎ፣ ፅባሕ ንግሆ ርትዓዊት፣ ፍትሓዊት፣ ብሕጊ ብቅዋም ትኸይድ ሃገር ንክትመፅእ እዚ እቲ ኣትኩሮና ክኸውን ዘለዎ። ናይ ጀብሃ ሰዓረት፣ ህዝባዊ ግንባር ሰዓረ፣ ኣስላማይ ከይሕዛ ዶ፣ ኮሎግዘታይ ከይሕዛ ዶ፣ መታሕት ዶ፣ ከረን ዶ ኢልካ ዝበሃል ዘረባ እዚ ካብ ሓንጎልና ነውፃዮ። ወዲ ሰብ ልዕሊ ሕጊ ክኸይድ ኣይክእልን እዩ። ቅዋማዊ መንግስቲ እንድሕር ተበዲለ ዝብል ወይ ኣነ መሰለይ የተሓለወለኒ ዝብል ሕጊ ከይድ፣ ፈራዲ ኣካል፣ ሓጋጊ ኣካል፣ ፈፃሚ ኣካል ኣሎ። እዚ ካልኦት ሃገራት ኣፍሪቃ እውን ዘካይድኦ ኣለዋ። ግን ከም ስደተኛታት ኩሉ ግዜ እቲ ቁስልና እናተተንከፈ እዩ። ብፅቡቕ ከዓ ክንዋሳእ ከምዚ ሎሚ ሕጂ ረዲእና ንሓትት ንምልስ ኣለና። ብዝከኣለኒ ብሓፈሻ መሊሸልካ ኣለኹ። ቀኒየለይ። ሄሎ፣ ኣለኹም ዶ? እወ ዶክተር፣ ኣለና። ሳምሶም ኣለኻ ዶ? ሳምሶም ኣብያተል ኣሎ። ሳምሶም፣ ሕዛ ማይክ ንዓኻ። ፈትና። ሄሎ። ኣለኹም ዶ? ሄሎ። ሳምሶም፣ ኣብያትካ ኣላ መስለኒ። ኣለና ዶክተር፣ ክሓቱኻ እዮም፣ በስ ማይ ቁሩብ ኣብያቶም ክንዕገሶም ንእሽተይ። ሳምሶም ኣለኻ? ሰምዓኒ ኣለኻ? ሳምሶም ኣብያት ኣላ። ኦኬ፣ ክወርደልካ እየ። ዶክተር፣ እስከ ውረደሉ ንስኻ ዶክተር፣ ሕደጋ ኣለኹ። ማይክ መንቲ ክትሂቡ እንዳ ኣበየቶም ማይክ ሒዝካ ኣለኻ ኮንካ። ኣልቢሰያ ኣለኹ መስለኒ። ኦኬ። እስከ ውረድ እንድሕር ዘይተትዕበካ ኮይና። ኣንታ ከምዚ ኢላ ኣይደኑታ። ሕጂ ኸ? View and change settings ከየበላሽዋ ኢለ እኮ። ኦኬ፣ ሕደጋ ደሓን ከይትበላሾ። ሕራይ፣ እሺ፣ ግደፈ። ኖ፣ ኖ ይብል ኣሎ፣ ኸላስ። መን ኣሎ ዝሓትት? ሕተት ሕቶ፣ ማይክ ውሰዶ። ኦኬ፣ ሰላም፣ ሰላም። ስማዕ ዶ ኣሎ እስከ ሓደ ሓደ? እንድሕር ዝሓቱ ሰባት እንድሕር ዘይኣለዉ፣ ኣነ ክሓትት እስከ ንዶክተር ክሓቶ ደልየ ኣለኹ። ኦኬ። ይሰምዓካ ኣለኹ። ይሰምዓካ ኣለኹ። ኦኬ፣ ኣነ ክሓተካ ደልየ ዘለኹ፣ እዚ ተሓላለፊ ሕማም ዝበሃል እንታይ እንታይ ዓይነት ሕማም እዩ? ከምዚ ናይ ፋሚሊ ምሽ ኣሎ ተመሓላለፊ ሕማም? ኣብ እንታይ እንታይ ተብርሃልና ዶኒ? ናይ ሕክምና ናይ ኣእምሮ? ሄሎ። እወ፣ ኖ፣ ናይ ኣእምሮ ኣሎ፣ ከምዚ ናይ ሕማም ባርያ ኣሎ፣ ገለ ኣሎ፣ ሓደ ሓደ ኣሎ፣ ናይ ፋሚሊ፣ ናይ ስድራ፣ ኣብቲ ስድራ ኣለዎ ገለመታት ትበሃል እሞኒ፣ እንታይ ዓይነት ሕማማት እዚ ናይ ፋሚሊ ዝውረስ ሕማም ዘሎ? እወ፣ እንታይ መሰልካ፣ ሕማም ሓንጎል ይወራረስ እዩ ክንብል ንኽእል ኣይንኽእልን። ኦኬ፣ ኣብነት ስኪዞፍሪንያ ኢለ ነይረ። ኦኬ፣ ዲፕሬሽን ኢለ ነይረ፣ ባይፖላር ዲስኦርደር ኢለ ነይረ። ክጸንሕ ይኽእል እዩ፣ ግን እቲ ጠንቅታት ብኣግኡ እንድሕር ዓጊትካዮ ኣይተሓላለፍን። ሕጂ ብኣርባዕተ ዓይነት ወይ ሓሙሽተ ዓይነት ይሓልፍ ሕማም ኣእምሮ ይመጽእ ክንብል ጸኒሕና፣ ምሽ? ሓደ ብጀኔቲክስ ብወለዶ እዩ፣ ጂንስ። ኦኬ፣ ክህሉ እዩ ናይ ግድን እዩ፣ ግን ክንደይ ፐርሰንት እዩ? ግን ሕልፍ ኢልና እዞም ገዛ እዚኦም ጽሉላት እዮም ገለ ዝበሃል ዘረባታት ቀበሉ ኣለና። ኣለዎም፣ ይፈልጥዎ እዮም። ኣብነት ዓባይ ሰዓል ኣሎ ቲቢ ኣብ ሃገርና ሕጂ፣ ኣብዚ ምዕራብ እውን የለን፣ ይቀላቐል ሓንሳብ መድሃኒት ስለ ዘለ። ምስኡ እውን ክተኣሳሰር ይኽእል እዩ፣ ምስቲ ናይ ወለዶ ዶ እቲ ጀኔቲክስ ኣብኡ ይኣቱ ማለት እዩ። ሕራይ፣ ሄሎ፣ ሰሚዕካኒ ዶ? ሄሎ። እወ፣ ሰማዕካ ኣለና። ዶክተር፣ ሰማዕካ ኣለኹ። ሕቶ ኣላ፣ ሕቶ ኣላ፣ ምስኣ ተተሓዘት ሕቶ ኣላ። ኣብዚ መርዘን ከ ይብሉኻ ኣለዉ፣ መርዘን ይወራረስ። ካብርሃለይ ይወዳለይ እሞ ጀማል ሓወይ ድሓራይ ንዑ ሓቶ ናቱ ሕቶ መሰሎ። ዶክተር፣ ሰምዓካ ኣለኹ። ጠይብ፣ ንኣብነት ዝብለካ ኣሎ ገለ ሕማም እዚ እዩ ክንብሎ ኣይንኽእልን ኢና። ኦኬ፣ እንድሕር ኣቦኻ ወይ ኣደኻ ዲፕሬሽን ሃልይዎም 50% ንስኻ እውን ዲፕሬስ ክትከውን ትኽእል ኢኻ፣ እቲ ኩነታትካ ምስ ተቐየረ። ከምዚ ናይ ስትሬስ፣ ናይ ዕዳ ድዩ፣ ናይ ሞት ድዩ፣ ናይ ሓዳር ድዩ ምስ መፀ ክተኣሳሰር ይኽእል እዩ ኣሎ። ኦኬ፣ ተረዲካኒ? ያ፣ ያ። ጠይብ ዶክተር፣ ምስኣ ዝተተሓዘት፣ ሕጂ ንኣብነት እዞም ከምዚ ሓፀርቲ ዓይነት ዓይኖም እንታይ ሽሙ እንታይ እዮም ዝበሃሉ፣ ስንኩላን፣ ከምዚ ጎደሎ ዓይነት ኮይኖም ዝውለዱ ሰባት ኣለዉ ናይ ፋሚሊ። እዚ ካብ እንታይ ሕማም እዩ ዝመፀ ከምኡ ዝውለዱ? ኦኬ፣ ሕጂ ብላድ እንታይ ሽሙ ግሩፕስ ምስ ኣሎ፣ A B C ንብል። ኦኬ፣ ሕጂ እዚኦም እቲ ንኣብነት ክሮሞዛምስ ዝበሃል ኣሎ፣ 20፣ 21፣ እዚኦም ትብሎም ዘለኻ ዳውን ሲንድሮም ማለት እዩ። ርእሱ ዓብዪ ወይ ዓይኑ ከም ገለ ዝኾነ ዝተፈላለየ። እቲ ንኣብነት እቲ ፍረ ናይ ወዲ ተባዕታይ፣ እቲ እንቋቑሖ ናይ ጓል ኣንስተይትን ክዋሰብ ከሎ ኣብቲ ብላድ DNA ዝበሃል ነገራት ምሽ ኣሎ፣ እዚ ንዓና መልክዕና ዝህበና ገሊኡ ኣይጋጠምን። ሕጂ ኣብቲ ምዕቡል ዓድታት ቅድሚ መርዓ ክሳብ ክንድዚ እውን የብሉ እዮም። ሕጂ ኣብ ዓድና እቲ ከምዚ ገዚፍ ርእሱ ገለመለ ብዙሕ ኣሎ። እዚ ናይ ትራዲሽናል ምሕራስ ብዙሕ ቅቡል ኣይኮነን። ሕጂ ግን ኣብ ኤርትራ ሰብ ቁሩብ እናመንቋሕቋሕ ብዙሓት ኦቲዝም ዘለዎም ሰባት ኣለዉ፣ ዳውን ሲንድሮም ዘለዎም ሰባት ኣለዉ። ዝተፈላለየ እዩ። ካብቲ ናይ ክስታይ እዩ፣ እቲ ብሉፕሪንት ናይቲ መውስቦ ፍርያት እዩ። እዚ ብናይ ወለዶ ክኸይድ እውን ይኽእል ኣይክእልን። ሰሚዕካኒ ዶ? ሄሎ፣ ሰሚዕካኒ? ሄሎ፣ ኣለኻ ዶ? ያ፣ ያ፣ ሰምዓካ ኣለኹ፣ ጽሕፈልካ ኣለኹ እኳ፣ የስ ብለካ ኣለኹ፣ ያ። ጉድ። ኦኬ፣ ታንክ ዩ ዶክተር። ተወከም። ካልእ ቀጽል፣ ሕቶ ኣለካ? ብዙሕ ሰብ ይሓትት ኣሎ ብጽሕፈት። ኡሙ ኣዘል እንታይ ማይክ ትሕዝያ፣ ማይክ ሒዝካ ሕተት እጆኺ። ደቂ ኣንስትዮ ሕተታ። እወ፣ ንዓን ሃብን እሞ ድሕሪ ይኹን ዓጹ። ሕራይ፣ ክትሓተካ ማይክ ተሒዛ። ኦኬ። ኣብ ዩኒ ሶሪ ዝብል ዘሎ መን እዩ? መምህር 101 እዩ። ሄሎ፣ ሄሎ። ኣይዋ፣ ኣይዋ፣ ኣለና። መን ኣለኻ? ማይክ ሕተት ኣብኡ ከላ። ኦኬ፣ እሙ ዓብደላ፣ ናይዛ ናይ እሙ ዓብደላ። ሄሎ። ሓበሬታ እስማዕ ኣለኹ ዶ? ኦኬ። ኦኬ፣ ኣነ ሓበሬታ ክህብ ደልየ ኣለኹ ብዛዕባ ኣድሚን። እስማዕ ኣለኹ ዶ ሓቂ? ሰምዓካ ኣለኹ ኣነ። ኦኬ፣ ታንክ ዩ። ኦኬ፣ ኦኬ፣ ታንክ ዩ። ኣለኹ። እንታይ እቲ ጉዳይ? እዚ፣ ኢንፋክት፣ ኣነሲ ክሳብ ሕጂ ከማንሲ ከምኡ ዓይነት ኣገላልፃ ኣሎ ኢለ ኣይሓስብን ነይረ። ኣብዚ ናይ ኤርትራ ኣዘራርባ እዚ ሕማም ባርያ ዝበሃል፣ ኢንፋክት፣ ንሕና ኤርትራውያን ኣብ ኣገላልፃና ወይ ድማ ካብቲ ቀደም ዝነበረ ባርያ ማለት ሲ ኩናማ እዮም ኖ። ሕጂ ሓደ ሕማም ብዛዕባ ዝኾነ ሓደ ሕብረተሰብ ክትፅውዖ እንተኾንካ ናይ ብሓቂ ገበን እዩ። ከምኡ ስለ ዝኾነ ድማ ካምቦኒ ሓወይ፣ ካምቦኒ ሓሳብ ሕቶ ዲኻ ትሓትት ዘለኻ ዋላ ርእይቶ? ሕማም ባርያ፣ እዚ ሕማም ርእይቶ ዳሕራይ፣ ርእይቶን ሕቶን ዳሕራይ ክንኣቱ ኢና። ሕቶና ክንውድእ እሞ ዳሕራይ ርእይቶኻ ክትህብ ኢኻ። ምእንቲ ዶክተር ክዕርፍ ምእንቲ። ሕቶ ጥራይ ሕጂ፣ ሕቶ ዘለዎ መን ኣሎ? ዳሕራይ ኣብ ርእይቶና ክንኣቱ ኢና ዳሕራይ። ኦኬ። በል፣ ሓውና፣ ኣነ ክሓተ፣ ኣብዚ ናይ ሓበሻ ራምፐንት፣ ምክንያቱ ኣይዛረቡሉን እዮም። ግንሲ ኣብ ዲፕሬሽን፣ ሰምዓካ ኣለኹ። ቀጽል። ሴክሹዋል ኢምፒተንሲ፣ ሴክሹዋል ብዙሕ ኣሎ፣ ግን ኣይዛረቡሉን እዮም ወይ ሜዲካል ኣቴንሽን ኣይወስዱ፣ ኣይሓቱን እዮም። ካብ ስታይ ዝኣክል ዝፈለጥክዎ ምክንያት ድማ እዚ ኣነ ቀደም ኣብዚ ንእሽተይ ከለኹ ዝተርጉም ነይረ። ናብ ሕክምና ክወስዶም ከለኹ ገለ መለሲ ርእየዮ እየ። ዳሕራይ እንድሕር ርኢኻሲ ኣይዛረቡሉን ወይ ድማ ንሕክምና ኣየናድዩን እዮም ክሕከሙ፣ which is easy fixable። እንድሕር high blood pressure and high cholesterol ኣለካ ሲ፣ you will be, you know, it affects your, you know, your sexuality and እንታይ ክገብሩ ከም ዘሎ ከምዚ ከማኻ ኣስተምህሮ ክህቦም ክህብ ከሎ ኣብዚ ከምዚ ኣስተምህሮ ክህብ ኣለዎ። ምክንያቱ ፍራስትሬሽን ኣሕዲሩ ኣብ ፍትሒ፣ ኣብ ካልእ፣ ኣብ ብዙሕ ሳዕቤናት ስለ ዝበፅሕ፣ ኣብ ኣቁርብ ዶም ገለፅካ ነርካ። ቦት ሕቶ ማለተይ ግልሚ መስለካ ኣነ ቀደም ኣዘ ዝተረፈ ዓልኮ ቦታ ኣመርኮ። እባ ትግራይ ትሃገ። ኣይዋ። እባ ትግራይ ትሃገ። ኣይዋ፣ እባ ትግራይ ሓድ ተርጅም ግሎ ማለት። ኦኬ፣ ግልሚ እዛ ሓውና ብትግረ ክዛረብ ኣፍቂደሉ ኣለኹ፣ እቲ ትግርኛ ገልጽ፣ ድሓር ኣነ ትርጉም ክበኩም እየ። ቀጽል፣ እባ ትግራይ ትሃገ። እለ ኣነ ትለ ዝተርጋዘ፣ ኣነ ትለ ዓባና፣ ማለት ሕክምና ሓበሻ ብዙሕ ከም መጽኦ ዲብ ሕክምና እነሶም ገለመለ ዲብለ ቤት ባእስ ልትረከብ ወገለመለ ወሓር ከም ሰአልካው ለእሲ ተለ ትትሃገ እንዲኮ ለእናስ ኢለ ትሃገኒ። ኣይዋ። ምግበይ ወልዶ ገለመን ትብሎም፣ ኣንተ ህዱያም ህሌና እንዲኮ መዘ ቡልዋል ግልውለት ቤለተን ሓተ። ከምሰል ደይረ መዘ ቡልዋል ቤጨት ግልውለት ትቤለተን። ሽግርካ ከም ቤልናው ሓቆ ኮለስተራል ናይ ከኒና ገለመለ ከም ነሳ ሲያለስ ገለመለ ከም ኣቦ ደሓን ገባ። ከሰበትልሲ ኢልሳሎኒ ሓበሻ ኤሪትሪን ከጅሎ ወል በክጅል እሊ ሰበት ወዱሲ እግለ ሓዳሮም ወለርሖም ኣፈክት ወድዮ ወጉድ ላይፍ የኒ ይነብሮ ባህለቱ። ወላ ሰኒ ወደይካ፣ ሐዘ ለትግርኛ ሰኒ ትሰማዕ ምሽ? ሄሎ። ኣይዋ፣ ሄሎ። ኣይዋ፣ ሰማዕካ ኣለኩ፣ ግስታ ሃገ። ኣይዋ፣ ብትግርኛ ግልት ሃገ ትገላ ጀማዓት ኩላ ብትስማዕ። እዛ ሓውና እንታይ ክብል ጸኒሑ፣ ኣብ ውሽጢ ሓዳራት ሽግር ይፍጠር፣ ንምንታይ እዚ ናይ ጾታዊ ርክባት ኣይንገልጾን ኢና ብቁልዕ? ብሓፈሻ እዚኣ ሕቶ፣ እዚኣ ጽብቕቲ ሕቶ እያ። ትሰምዑኒ ዘለኹም? ሄሎ፣ ሄሎ፣ ሄሎ። ቀጽል ዶክተር፣ ንሰምዓካ ኣለና። ጽቡቕ እወ፣ ኣላ። ሕጂ ንኣብነት ክብል እየ፣ ኣብ ደገ ብፍላይ ደቂ ኣንስትዮና ሕጂ ኣብ ክስታይ ኣቱን ብባህሊ ናይ ሓበሻ ጓል ኣንስተይቲ ናይ ጾታዊ ርክብ ናታ ትሑት ትሑት ክኸውን ኣለዎ ብዝብል እቲ ምርጋዝ ወይ ምኽንሻብ ዘሎ እቲ ባህሊ ሕጂ ሆፕፉሊ እናተቐየረ ክኸይድ። ሕጂ ኣብ ገሊኡ ሓዳራት ይረአዩ፣ ብዝርዝር ከይኣተና፣ ሰባት ብሓንሳብ ጸኒሖም ይፋትሑ። እንታይ ሽግርኪ ወሽግርካ በሃል፣ እወ ኣነ እኮ ጠባዩ ጽቡቕ እዩ ገለ ትብል ትሓንቕ። ዕግበት ኣሎ። ሕጂ እዚ ንኣብነት ብዓብዩ ክንመጽእ ኢና። ኢምፖርተንስ እቲ ዓቕሚ እቲ ብልዒት ንበሎ፣ ተረዲእኩም ኣሎ። እቲ ናይ ስምዒቱ ምልዓል ወዲ ተባዕታይ ኣብ ንእስነት፣ ኣብ ማእከላይ ዕድመ፣ ኣብ እርጋን ዝተፈላለየ። ሕጂ ንጥንሲ ንሕና ሓደ ሰብ መኻን ይኸውን፣ ኢንፈርታይል ንምሽ ንብሎ ኣይወልድን። ሓበሻና ዝበሃለ ኤርትራውያን፣ ሓበሻና ክብል ከለኹ እቶም ናይ ከባቢ ማለት እዩ፣ ወላቶም ኢትዮጵያውያን ዘይትወልድ እያ ተባሂሉ ፍትሕ ይመጽእ። ኣብ ዓለም ካብቲ ዝተገብረ መጽናዕቲ ወላ ውሽጥና ከማና ይመልስ 30 ካብ ሚእቲ ደቂ ኣንስትዮ፣ ደቂ ተባዕትዮ መኻናት እዮም ብዝተፈላለየ ምኽንያት። ሕጂ ዓንተቦይ ዘረባ ኣምፂአ ነይረ፣ ኣብዚ ናይ ሓውና ክንኣቱ ኢና። ደቂ ኣንስትዮ ፀቕጢ ስለ ዘለወን፣ ሕንከት ስለ ዘለወን፣ ወይ ይሃድማ ወይ ሓዲገንኦ ኸን። እቲ ሰብ፣ እቲ ወዲ ተባዕታይ ቅድሚ ምምርዓዉ ጥዕንኡ ናይቲ ሴክሽዋል ፋንክሽን ናቱ ብምሉእ ክፈልጦ ኣለዎ። እታ ጓል ኣንስተይቲ እውን ከምኡ፣ ናብ ጓል ኣንስተይቲ እውን ይመፅእ እዩ። ሕጂ ቅድሚ መርዓ ምግባር ነፍስኻ ጥዕናኻ ምፍላጥ ፅቡቅ እዩ። ኣብዚ ግዜ እዚ ኤድስ ኣለካ ዶ፣ ዝተፈላለየ ሕማማት ናይ ጎኖርያ ድዩ ፈንጣጣ ድዩ፣ እዚ ክተብሎ ኣለካ። ሕጂ ንኣብነት ብዘየገድስ ኣብቲ ኤርትራ ምስቲ ዘሎ ድፍኢታት ዝገብሮ እቲ ህዝቢ ጠጠው ኣይበለን፣ ይቅፅል ኣሎ። እቲ መርዓ ክገብር ዝደሊ ሰብ ብሕጊ መንገዲ ናይቲ HIV ብዝሒ ስለ ዘሎ ክልቲኦም መፃምድቲ የምፅኡ። ግን ዕግበታት ናብቲ ዓራት እውን ምስዚ ዘመናዊ ኣብ ደገ ብዙሕ ስለ ዝተምሃርናን ዘበላን ደቂ ኣንስትዮ ነፃ እየን፣ መሰል ኣለወን። ድንግል ፀኒሓትኒ ዶ ኣይፀንሓትኒ ኢልካ ቀደም ነይሩ፣ ገለ እውን ዝገብሩ ኣለዉ፣ ኣይትፍታሕን። ጓል ኣንስተይቲ ስምዒት ኣለዋ፣ ወዲ ተባዕታይ ስምዒት ኣለዋ። እዚ ኣነ ሕጂ ዝዛረቦ ኣለኹ፣ ከም ክኢላ ገለ ገሌኹም ከምዚ እንታይ ናይ ዝርጋን ድዩ ናይ ገለ ኣይኮነን። እዚ ናይ ጥዕናና ሕቶ እዩ። ወዲ ሰብ ከም መግቢ ስምዒታት ድሌታት ናቱ ከዓ ኣካል ናይ ህይወትና እዩ። ሕጂ እታ ሓውና ዘምፃ ብትግረ ዝተዛረባ ሕቶ ፅብቕትን ግዝያዊትን እያ። ብዙሓት ፍታሓት ኣሎ ይስማዕ። ሰበይቲ ከምዚ ኮይና ቀደም ኣብቲ ዓዲ ይሃድማ እየን ነይረን። ከይተፈተለን እውን ኣብ ባር ድዩ ብዘየድለ ናይ ሽርሙጥና ዓለም ዝኣትዋ ደቂ ኣንስትዮ ነይረን ሰማዒ ስለ ዝፀንሐ። ኣብዚ ዘለናዮ ግዜ ከዓ ይኸይድ ኣሎ። ኣብዚ ግዜ እዚ ብክንደይ መንገድን ውርደትን መፂኡ ሓደ ወዲ ተባዕታይ ወይ ጓል ኣንስተይቲ ብዙሕ ናይ ፀቕጢ ኣብቲ ስጋዊ ርክባት ክህልዎ ይኽእል። እዚ ከዓ ብካውንስሊንግ ዝሕሎ እዩ። ሰብኣይን ሰበይትን ኣብዚ ምዕቡል ጌና ድሑራት ኢና ዘለና፣ ብዙሕ ንጥቀመሉ የለና። እዚ ዓብዪ ሽግር ክመፆም ከሎ ኣብ ካውንስለር እዮም ዝኸዱ። ኩሉ ማዕቢሉ እዩ። ስምዒቱ ዘርውን ዘተስእን መድሃኒት ንወዲ ተባዕታይ ይወሃቦ፣ ንጓል ኣንስተይቲ ይወሃቦ። ስለዚ እዚኣ እውን ዓብዪ ኣርእስቲ እያ ንርእሳ። ግን እዚ ነገር እዚ እውን ክንዘራረበሉ ኣይንሕፈር። ምስ ሰበይትኻ ድዩ ዓርክኻ ድዩ ስምዒታትካ ምግላፅ ነቲ ዘሎ ፍቕሪ መሊሹ እዩ ዘብል። ፅብቕቲ ሕቶ እያ። ተረዲኡካ? ፋምካኒ ይባ? ሄሎ። ሰማዕካ ለህግያ? ሄሎ። أنا سمعكوك، أنا تقرو ما أمر لك، كل جماعة نفع عند بيت ديكو. ሰኒ ተማም። ኣምር ኣለካ። ሕጂ ዝብል ዘሎ ዝሓውና፣ ኣነ ኩሉ እዚ ነገር ዝርዳእኒ፣ ግን ነዚ ሰማዒ ከዓኒ ከምኡ ኢልካ መልእኽተይ የተሓላልፈለይ እዩ ዝብል ዘሎ። እንታይ ካልእ ሕቶ? ሎሚ ከነሕድረኩም። ዶክተር፣ ሎሚ ሕጂ እዚኣ ናይ መጨረሽታ ሕቶ እያ ነይራ። እዎ፣ መላስ በሉ፣ ናይ መወዳእታ። ቀንዴልና ኣይትሰኣን፣ ድሕሪ ሕጂ እውን መፂኻ ብዝዓበየ እንተኣሽሙ ክትምህረና፣ ካባና ኣይትፈለይ። ፅቡቕ ኣርእስቲ ነይሩ፣ ፖለቲካ ዝሓዘ ከማን ፅቡቕ ነይርዎ ማለት እዩ። ነዞም ዲክታቶር ፅቡቕ ጌርካ ገሊፅካልና ኣለኻ። ስለዚ ብጣዕሚ ፅቡቕ፣ ታሽሙ ሓደ ሕቶ ዕምባባታት። መስለኒ ናይ ወደልበለድ፣ ወደልበለድ ክትሓትት ዲኻ ደሊኻ ዘለኻ? ኦኬ፣ ኦኬ። ወደልበለድ እስከ ኢድካ ሓፍ ኣብላ። ሕዛ ናይ ማይክ። መወዳእታ ጌርና ክንድምድማ ምእንታን ክቡር ሓውና ዮሃንስ። ሕራይ፣ ሕራይ። እስከ ወደልበለድ እስከ ኢድካ ሓፍ ኣብላ። ሬድ ከኣልየልካ ክቡር ሬድ ገይረልካ። ኦኬ፣ ናባኻ መድረኽ ወደልበለድ። ኦኬ፣ ላላ፣ ኣወል ሰላም፣ ኣዮ፣ ኣለኹ መስለኒ ሕጂ። ሰላም፣ ሰላም፣ ኣወል። ከመይ ኣምሲኹም? ዮሃንስ፣ كيفك وكيف جماعتكم؟ أنا كمال، أنا كمال محمد علي. أوه، أهلا، كيفك كمال؟ كيفك، أخبارك؟ إن شاء الله بخير. إن شاء الله، كيف؟ من السويد، من السويد، مش؟ أيوة، من السويد، أيوة. كيفك؟ كيف؟ أنا تمام، الحمد لله. والله قروم سيادة تمسيكنا، شكرا. استفدنا كثير. لكن حتى قل استألا يمكن قدمي استألا وقبؤه. እንተ ክምስል ዶክተር ግል እስያስ ኣፈወርቂ ከመሪድ መጽኤካ መንገቢ ምኑዕ መረድ እንደ ቤልካ ዲያግኖስ ወዴካ? لا، لا، سؤال ናይካ يعني شديد። እዚ ሕቶ ሓውና ከማል ክሓቶ ዝጸንሐ፣ ሰምዑኒ ዘለኹም? ንፕሬሲደንት ኢሳያስ ወይ ኢሳያስ ክንብሎ እንታይ ኢልካ ምሃብካዮ እቲ ሕክምናዊ ዓይነት እዩ ዝብል። ሰምዑኒ ኣለኹም? ሄሎ፣ ሰምዑ ዘለኹም? ሄሎ። ያ፣ ንሰምዓካ ኣለና ዮሃንስ ክቡር ሓው። ሕጂ እንታይ ኣሎ መስለካ? ኣንተቦይ ጠቒሰልኩም ነይረ። ኣብ ሎሚ ሕጂ ባህርያት ሓዲስ ዓይነት ስነ ልቦና ወይ ሳይኮሎጂ፣ እዚ ሳይኮሎጂ ኦፍ ዲክቴተርስ ዝበሃል ኣሎ፣ ሓዲስ ፊልድ እዩ። ባህርያቶም እዞም ዲክታቶራት ተመሳሳሊ ስለ ዝኾነ ኣንተቦይ ሳይኮፓት ኢልና ነይርና፣ ናርሲስቲክ ፐርሶናሊቲ ኢልና ነይርና። ባህርያት ናይ ሰብ እናፈለጠ ዝገብር ኣሎ፣ ጥዕንኡ ሓሚሙ ዝገብር ኣሎ፣ ስልጣን ከዓ ዘብል ኣሎ። ፓወር ኮራፕትስ ይበሃል። እዚኣ ሕቶ እዚኣ ኣነ ብፖለቲካ፣ ብማሕበራዊ፣ ብሕክምናዊ ዓይነት ወይ ስነ ኣእምራዊ ክገልፃ እንድሕር ኮይነ፣ እቲ ዝኸይድ ዘሎ ኣብ ኤርትራ እዩ ዝነግረኒ። ግን ሰብዚ ከዓ ነቲ ሃገር በቲ ዘሎ ናይ ምልኪ ኣገባብ የመሓድሮን የካይዶን ኣሎ። ባህርያት ናይ ሓደ ሰብ ንኣሕዋቱ ድዩ ንከባቢኡ ድዩ ዘኽብር ክኸውን ከሎ ጽቡቕ፣ መቓልስቱ ኣሲሩ እዩ። ብዓብዩ ኣቦና እዞም ፓትርያርክ ውሑዳት እየ ኤግዛምፕል ዝገብር ዘለኹ፣ ወዲ 90 ድዮም 90፣ ኣብ ተስዓታት እዮም ዘለዉ። ኣብቲ ሕክምና ኣለዉ። ሓጅ ሙሴ ብፖለቲካ ንኣት ኣለና፣ ጅግና ሰብኣይ እዮም። ኣብ ቤት ማእሰርቲ መፅኦም ይሰብስቡ። ንምንታይ መንእሰይ ይኸይድ ኣሎ? ዘይምእማን ኣሎ። ይሕተት ኣብ ጋዜጣታት። ንፒክኒክ እዮም ክኸዱ። እዚ ኣይኮነን። ንምንታይ ካብ ቤት ትምህርትታት ቤት ማእሰርቲ ኤርትራ በዝሑ? እዚ ግን ናይ ፖለቲካዊ ሓይሊ ስልጣን ስለ ዘለዎ፣ ባህርያት ናይ ዲክቴተርስ ከምኡ ስለ ዝኾነ፣ ዓንተቦይ ጠቂሰልኩም ነይረ። ሂትለር ናይ ግዜና፣ ቀዛፊ፣ በዓል ሰዳም ሁሴን፣ እዚኦም ፍሉይ ዝበሉ እዮም። ሃብትን ንብረት ነይሮም። ኣብ ኤርትራ ሎሚ ፖለቲካ ንኣቱ ኣለና። ካብቲ ናይ ክስታይ ርግኣትን ሰላምን ቅሳነትን የለን። ባኒ ሰብ ተሰሪዑ መግቢ ወስድ። ሕጂ ናይ ኢሳያስ ስነ ኣእምራዊ ቅርጻ እንታይ ንክንብል፣ ብብዙሕ ዓይነት መንገዲ እያ ናይ ስልጣን፣ ብናይ ባህርያት፣ ብናይ ጠባያት። እንታይ እዩ፣ እንታይ ይበልዕ፣ እንታይ ይሰቲ፣ ምስ ደቂ ኣንስትዮ ከመይ ይዛመድ፣ እዚ ሰፊሕ እዩ። ኣብ ብሓፂሩ ሕጂ ኣነ ፅሉል እዩ ጥዑይ እዩ ኣይብልን እየ፣ ግን እቲ ባህርያት ናይ ሓደ ሳይኮፓት ፐርሶናሊቲ ዲስኦርደር፣ ኢሳያስ ቨሪ ናርሲሲስት እዩ። ናርሲሲስቲክ ዝበሃሉ ናተይ ጥራሕ ስምዑ፣ ኢጎ ኣለዎ። ከምኡ ስልጣን ክመፅእ ከሎ ከዓ እታ ሃገር ኣብ ሓደጋ እያ ትወፅእ፣ ትወድቕ፣ ንሪኦ ዘለና ማለት እዩ። ስለዚ እዚኣ ንርእሳ ሓንቲ ኣርእስቲ ስለ ዝኾነት፣ ብዙሕ ካብቲ ከባቢ ዘሎ በቲ ኩነታት ኣብ ኤርትራ ሲ ዝኸይድ ዘሎ ናይ ሓደ ሰብ መንግስቲ እዩ። እንታይ ንገብር፣ እንታይ ኣበይ ክንኸይድ፣ ኣንተቦይ ሰፊሕ ትዛረቡ ሻቐሎት ኣሎ። እታ ሃገር ሕጂ ኣብ ሻቐሎት ኣትያ። እግዚኣብሔር ነዚ ዝመፅኡ ዘሎ ፖዘቲቭ ዕርቂ ተቐቢሉ ኣሎ። እቲ ስርዓት ናይ ኣብይ ተቐቢልዎ ኣብ እንታይ ይኸውን? ግን ንሕና ዋሕስነትና እንታይ ይኹን? እቲ ዓንተቦይ ዝብሎ ነበርኩ። ሕግን ቅዋምን ዝኸይድ መንግስቲ ኣብ ሰብ ኣይንእመን። እዚ ስርዓት እዚ ተቐይሩ ዝመፅእ ሕጊ ዝኸይድ ሰላም ዘምፃልና ኢና ንደሊ። ኢሳያስ ግን ዝገብሮ የሎን። እዚ ብዙሕ ሰራውር ዘለዎ እዩ። እቲ ህዝባዊ ግንባር ቀሊል ውድብ ኣይነበረን። ጅግና ውድብ እዩ። ተጋዳላይ ጅግና እዩ ነይሩ። ኣብ ውሽጡ ግን ክንደይ ነገራት እናተኻየደ ኣብ መወዳእታ እቲ ጉጅለ ናይ ኢሳያስ ኣትዩ ማለት እዩ። ሕጂ ድሕሪኡ እውን ኣብ 28 እቶም ምስኡ ነበሩ ሎሚ ኣብ ስደት፣ ገሊኦም ከዓ ኣብ በዓል ዒራዒሮን ካልእን ኣለዉ። ኣብ ክስታያት እንድሕር ኣትዮ ብዙሕ ጠባያት እውን ኣሎ ናይ ፈራሃት ዝረአ ብኢሳያስ። ሕጂ እቲ ነገር ብሳይኪያትሪ ክንዕቅኖ እንድሕር ኮይንና ብዙሕ መዐቀኒታት ናይ ሳይኪያትሪክ ታይፕስ ዘለዎ መራሒ ዘለና። እዚኣ እያ ክብለኩም ንሎሚ። የቐንየለይ። ሰማዕካኒ ከማን? ሓደ ሕጂ ኢዱ ሓፍ ኣቢሉ ዶ ዶክተር? ሕጂ ፖለቲካ ተእትዉ። እሰማዕ ኣለይኮ። ዮሃንስ እንታይ ደኣ ሕቶ ይመስለካ? ኣይፈልጥን እየ፣ ካብ ዓደይ ካብ ዝወፅእ ኣስታት 5 ዓመት ገይረ ኣለኹ፣ ተረዲእካኒ? ካብ ሃገር? እወ፣ 5 ዓመት ሕጂ፣ ወርሒ 15 ዓመት እየ ክመልእ እዩ። ክንደይ ኢልካኒ? ድገመለይ እስከ። እባ ትግራይ ትትሃገ ዋላ ትግርኛ እንተ? ኩሉ፣ ኩሉ፣ ትግረ ተሃገ፣ ትግርኛ ተሃገ፣ ኩሉ እባ ተሃገ። ትግራይ ማ ተሃገ፣ ስሙ እባ ትግራይ ትካ ተሃገ። እወ፣ ሕጂ 5 ዓመት ገይረ ኣለኹ፣ ተረዲእካኒ? ካብ ስድራይ ካብ ዝፍለ ሕጂ። እወ፣ ከምዚ ክብለካ ኣይኮንኒ፣ ከምዚ ንኣብነት ክረዳእካ፣ ከምዚ እንዳ ሰብ ተኸይደሲ፣ መግቢ ኣብየኒ፣ ተረዲእካ? መግቢ ቶታል ኣይበልዕን። ይዕጾ ሸውሃተይ፣ ስለምንታይ ይፈልጥኒ ኣነ፣ ተረዲእካ? ኣብ ገዛ ይበልዕ፣ ዋላ ምስ ኣዕሩኽተይ ገለ በልዕ፣ ግን ኣብ ዝኾነ፣ ዋላ ክዕልል እንከለኹ ቁሩብ ከብደኒ ገለ፣ ካበይ ጥርየ ጠባይ ንባዕለይ ሓንሳብ ነብሰይ ሓታ ይገርመኒ። ስለምንታይ ከምኡ እዩ ኮይነ ኢለይ፣ ድምፅወኒ እዩ። ግን ከመሓይሾ ክፍትን እየ። ግን ስለምንታይ ከምኡ ኮይነ ኢለ ብጣዕሚ የሕርቐኒ፣ ተረዲእካ? ካብ ዓቐን ንላዕሊ። ካብ ዓቐን ንላዕሊ የሕርቐኒ። ኣነ ብተፈጥሮይ፣ እስከፍ ኣይነበርኩን፣ ተረዲእካ? ኣብ ፈቖዶ ቢያሳ፣ ኣብ ፈቖዶ ምስ ብዙሓት ሰባት እየ ሕውስ ነይረ። ግን ናብ ኤውሮጳ ካብ ዝኣቱ ዘይፈልጦ ባህሪ ኣብ ነብሰይ ክርኢ ርእየ፣ ተረዲእካ? ሕጂ ምስ ከምዚ ቁሩብ ጸሊአዮ ኣነ። ስለምንታይ ብኸምኡ፣ ኣጥርየ ኢለ ጸሊአዮ፣ ብኸምኡ እየ፣ እዚኣ እያ ወርዲ ከማይ። ኦኬ፣ ጽቡቕ። እዚኣ ሕቶ ዝሓተትካ ብሓቂ ጽቡቕ። ሕጂ ንርእሱ እቲ ምኽፋትካ ምዝራብካ ንርእሱ ሓደ ነጥቢ እዩ። ሕጂ ኣብቲ ታሪኽ ህይወትካ መንእሰይ ኢኻ በዚ ትዛረቦ ዘለኻ፣ ካብቲ ኤርትራ ዘውፅኣካ ምኽንያት ናይ ፖለቲካ ናይ ኢኮኖሚ ሽግር ድዩ ባዕልኻ ኢኻ ትፈልጦ። ኣብ መንገዲ እንታይ ጉዕዞ ጌርካ ኣብ ኤርትራ ከለኻ እውን ሰላምን ርግኣን ዶ ነይሩ? በየን ኣቲኻ? ፕሮባብሊ ብሊብያ ዲኻ ኣቲኻ? ብግብፂ ዲኻ ኣቲኻ? እቲ ዝራብ ፅቡቕ እዩ። ሕጂ ንዓኻ ከም ዝርእየካ ዘለኹ፣ ለይቲ ፅቡቕ ክትድቅስ፣ ፅቡቕ እንተኻእለ ከምቲ መግቢ ክትበልዕ፣ ንርእሱ እውን እዚ ማይ ምስታይ ኣርባዕተ ሓሙሽተ ኩባያ ንኩልኩም እየ ዝብለኩም። ንግሆ ቅድሚ መግቢ ምብላዕኩም ድሕሪ ሻወር ምባልኩም ክልተ ግዜ ማይ የቕስኖ እዩ። ድሓር ኣብ ግዜ ምሳሕ ምሸት ብዙሕ ምስታይ ለይቲ ሽንቲ ክትወፅእ ትኽእል። ኣብዚ ናይ ሓውና ክንመፅእ ቁሩብ ናይ ሻቕሎት ጠባያት ተደለኻ ኣንዛይቲ ዲስኦርደር ንበሎ። ሕጂ ኣነ ንዓኻ እንታይ እየ ዝመኽረካ? ኣብቲ ከባቢኻ ሕክምና እንድሕር ህልዩ ዘይ ከም ሃገር ከም ዘለኻ ይነገርካኒ። ናይ ቋንቋ እውን ሽግር ኣሎ። ብፍላይ እዞም ሓደስቲ ትመፁ ኣነ ብዙሕ ይተሓባበር እየ። ሓደ 2000 ንኸውን ኤርትራውያን ኣለና። ንጠቕላላ ኣብ ካናዳ ሓደ 35,000 ዝኸውን ካናዳ ኤርትራዊ ኣሎ። ዝዓበየ ኣብ ቶሮንቶ፣ ኣነ ዝቕመጦ ዓዲ 2000። ሕጂ ንስኻ ሰብ ተኣምኖ ክትዛረብ ክትዕልል ፈትን። ጸሎት ትገብር ኣለኻ፣ እቲ ትሰግድ ኣለኻ፣ ሕሉፍ ዘይኮነ ምስ እግዚኣብሔርካ ምስ ረቢ። ንግሆ ክትድቅስ፣ ክትስእ ከለኻ ጽቡቕ ክትውዕል ክትሓስብ፣ ምሸት ብኸበድቲ ሽግራት ኣይተብል። እዚ ናይ ፍርሂ ሕሉፍ እንድሕር ኮይኑ ግን ናይ ግድን ሕክምናዊ ሓገዛት ከድልየካ እዩ። ሕጂ መድሃኒት ኩሉ ግዜ ክትወስድ ማለት ኣይኮነን። ምኽሪ፣ ካውንስሊንግ፣ መጽሓፍቲ እውን ንኣሽቱ ኣሎ። ነፍስኻ ጽቡቕ ዕላል ዝህቡ ሰባት፣ ጽቡቕ ዝዛረቡ ምስኦም ኮፍ በል። እቲ ናብራ ተቐቢልካዮ ኣለኻ። ብዝከኣል መጠን እታ 24 ሰዓት ምሽ ኣላትና፣ ሰብ 8 ሰዓት ክድቅስ እዩ ዝብል፣ 8 ሰዓት፣ ግዜ ስራሕ እዩ። 8 ሰዓት ከዓ ናይ ምዝናይ፣ ናይ ዕርፍቲ ኩነታትካ፣ ናይ ናብራኻ፣ ናይ ገዛኻ ትገብሮ እዩ ወይ ምስ ኣዕሩኽትካ። ገለ ገሌና ግን መብዛሕትና እውን ክልተ ስራሕ ንሰርሕ ስለ እንታይ ዓይነት ስራሕ ዝሰርሕ ኣድካሚ ስራሓት ክኸውን ይኽእል፣ ጽሬት ዲኻ ክትገብር፣ ታክሲ ዲኻ ክትሰርሕ፣ ኩሉ ስራሕ ክቡር እዩ። ግን ከመይ ጌርካ ከዓ ነታ ነፍስ ጽሪት ምሽ ልብሎ ኣባ ትግራይትካ ሰማዓለይካ ነታ ሰውነትና ከዓ ከምዚ ንማንኪና ንከናኸና ዘይቲ ድዩ ከድልያ፣ ጎማ ነፊሱ ድዩ፣ ከምኣ ንግበር። ፅቡቕ ጥዕና ዘለዎም ሰባት እዚ ምውፃእካ ፅቡቕ ሙዚቃ ትፈቱ ትኾንካ ደስ ዝብለካ የብል፣ ዘፍርህ ነገራት ኣይተብል። ለይቲ ክትድቅስ ከለኻ ሕጂ እዚ ምልክታት ትብህርር ዲኻ፣ ንበይንኻ ትዛረብ ዲኻ? እዚ እንድሕሪ ዘየሉ እዚ ናትካ ናይ ሻቕሎት እዩ። ብምኽሪ ክኸይድ ይኽእል፣ ብለውጢ ናይ ህይወት ኣገባብካ። ኦኬ፣ ረዲእካኒ? ሄሎ። ኣይዋ፣ ሰሚዑካ ኣሎ፣ ሰሚዑካ ኣሎ ዶክተር። እሞ ሕጂ ኸላስ ክንዓፅዋ ዶ? እወ፣ ክንዓፅዋ ኢና። በስ ኣብኣ ከለኻ ስፖርት ስጋብ ክንደይ ወሳኒ ንወዲ ሰብ ስፖርት ምስራሕ መዓልታዊ? ሕጂ ኦኬ፣ ሙሉእ ጥዕና ንክህልወና ፅብቕቲ ሕቶ ሓቲትካኒ። ክብርቲ ሓፍቲ። እወ፣ ሕጂ ጥዕና ክህልወና ኣርባዕተ ሓሙሽተ ነገራት ኣሎ። ኦኬ፣ ሓደ እቲ መንፈሳዊ፣ መንፈሳዊ ክብል ከለኹ ቤተክርስትያን ዲኻ ክትከይድ፣ መስጊድ ዲኻ ክትከይድ፣ ወይ ብነፍስኻ እውን እምነት ክህልወካ። እቲ ሓደ እቲ ማሕበራዊ ህይወት እዩ። ብውልቅኻ፣ ምስ ሰበይትኻ፣ ምስ ኣካባቢኻ ትዋን። እቲ ፊዚካል ንብሎ፣ እቲ ኣካላዊ ምንቅስቃስ ንብሎ፣ ሰብ በሊዑ ሰትዩ ክንቀሳቀስ ኣለዎ። ንሓንጎልና ስትረስ ንኸይህልዎ ምውስዋስ ኣካላት፣ ኩዕሶ እግሪ ዲኻ ትፃወት ወይስ ኣብ መዓልቲ? ግን ብዙሕ ሰብ ክገብራ ዝኽእል እንተወሓደ ኣብ መዓልቲ ፍርቂ ሰዓት እንድሕር ዎክ ክትገብር ኮይንካ ስትረስ ይምፀልካ፣ ንሕማም ልቢ ድዩ፣ ብዝሒ ደም ድዩ፣ ዝተፈላለዩ። ሕጂ ወሳኒ እቲ ፊዚካል ኣርባዕተ ርእስታት ክኸይስ ኣለዎ። እቲ ፊዚካል፣ ድሓር እቲ ኢሞሽናል። ሰብ ፍቕሪ የድልዮ፣ እንስሳ እዩ። ናይ መሓዝኡ ድዩ፣ ናይ ሰበይቱ ድዩ፣ ዋላ ሰበይቲ ዘይብሉ ፍቕሪ ምስ ሰብ ክህልዎ ኣለዎ። ሓደ ነገር ከዓ ሆቢ ነጥሪ፣ ሓደ ናይ ምንባብ ሰብ ክኸውን ይኽእል፣ ሓደ ናይ ቤተክርስትያን ድዩ ናይ መስጊድ ክኸውን ይኽእል። ሕሉፍ ከይኮነ ግን ምስ ሰብ ከመይ ይዋሳእ፣ ምስቲ ከባቢኡ። እታ ምውስዋስ ኣካላት ወሳኒት እያ ንኣካልን ንኣእምሮናትና። ካብ ሕማቕ ንሓደ ሰብ ፅሒፉለይ፣ ሕማቕ ጠባያት እንታይ ንኣእምሮና ከበላሹ ዝኽእል? ድራግስ፣ ኣልኮል፣ ጋምብሊንግ፣ እዚ ዝተፈላለየ ሕማቕ ምሕሳብ ፅቡቕ ኣይኮነን። እቲ ብቐዳማይ ቅድም ኢሉ ነፍሰ ተኣማንነት ኢሉ ሓቲቱ ነይሩ። ነፍሰ ተኣማንነት ንነፍስኻ ምኹራዕ በቲኣ ንእሽተይ ትገብራ። ድሓር ንግሆ ክትወፅእ ከለኻ፣ ባህልና እንታይ ኣለዎ ብደገ ዘለና፣ ሓደ ሰብ ሰላም ክትብሎ ከለኻ፣ ዋ ኣሪካ ገለ መሲልካ ከምኡ ይትበሉ በጃኻትኩም። ፅቡቕ ከመይ ቀኒኻ ኣቢልካ ቀስ ኢልካ እዩ። ዋይ ሎሚስ ከፊእኪ እንታይ ኮይኑኪ? እዚ ኣይበሃልን። ሰላም ክትብሎ ከለኻ ከመይ ኣለኻ፣ ደሓን ኣለኻ፣ ጥዕናኻ። ድሓር ቀስ ኢልካ ክትብሎ። ኣሪካ ከፊእኳ እዚ ዘረባ ፅቡቕ ኣይኮነን። ፅቡቕ ቃል ዘውፅእ ሰብ ከዓ ኩሉ ግዜ ነፍሰ ተኣማንነት ዘለዎ። ሕጂ እዚ ነቲ ፀሓፎ ኢኻ እንታይ ትገብር፣ እቲ ዘብለካ እንታይ ከም ዝኾነ እቲ ሻቕሎት ፀሓፎ ወሲድካ። እዚ ሻቕሎት እዚ በዚ ገይረ ክፍውሶ የብል። ሕሉፍ እንድሕር ኮይኑልካ ግን ካህን ድዩ እቲ ከባቢኻ ዘሎ ናይ ጥዕና ኣእምሮ ናይ ግድን ኣይኮነን ኣብ ዶክተር ዓቢ ሳይኪያትሪስት ገለ ክትከይድ። ኣብቲ ሄልዝ ሴንተር እንሻሎ ኤሮጳ እንድሕር ህልዮም ወይ ድማ እቶም ይመፁኹም እንድዮም ምስኦም ምዝርራብ። ኦኬ፣ ወዲእና ዶ? ኣሎ፣ ሰምዑኒ ኣለኹም? ያ፣ ወዲእና። ክቡር ጋሻና ዮሃንስ፣ ዕድመና ኣኽቢርካ ምስ ህዝብኻ እሂን ምሂን ክትብል ምምፃእካ ብጣዕሚ እንዳመስገናካ ኢና። ብሽመይን ብሽም ሩምን ብሽም ምምሕዳርን ብሽም ኣድሚናትን የቐንየልና እንዳበልና ኢና። እቶም ኣብዚ ክትከታተሉ ዝወዓልኩም እውን ከምኡ እውን የቐንየልና። ከምቲ ልሙድ ነቲ ክቡር ጋሻና እሞ ብቐዳምነት ፌሪ ሂብና ነፋንዎ። ከምኡ እውን ናይ መወዳእታ ከተጠቓልሎ ትደሊ ወይ ከዓ ክትላበዎ ትደሊ ነዚ ህዝቢ እዚ ዕድል ክህበካ ንዓኻ ሓውና ዮሃንስ። የቐንለይ። ጽን ኢልኩም ስለ ዝሰማዕኩምኒ፣ ይህን ይህን ስለ ዝተባሃልና፣ እዚ ንርእሱ ሓደ ናይ መንፈስ ቅሳነት እዩ። ብዛዕባ ሕማም ኣእምሮ፣ ጥዕና ኣእምሮ ተዛሪብና፣ ርጉእ ቅሱን ህይወት ናብራ ክህልወና፣ ካብ ሻቐሎት ድዩ፣ ካብ ሓሳብ ድዩ፣ ክንዓርፈሉ ንኽእል ብዙሕ መንገዲ ከም ዘሎ፣ ኣብ ዘዘለኹሞ ኣከባቢ ስኒት ፍቕሪ ክትገብሩ፣ እዚ ንመንፈስ ሕውነት ናይ ኩላና ዘጥሪ። ግን እቲ ዕላማ ናተይ እንታይ እዩ? ኣብ ልዕሊ ሕማም ኣእምሮ ወይ ጽላለ ንብሎ በቲ ደረቕ ትግርኛና ዘለና ኣሉታዊ ኣረኣእያ ክቕየር። ነፍሲ ወከፍ ሰብኣይ ድዩ፣ ሰበይቲ ድዩ፣ መንእሰይ ድዩ፣ ቆልዓ ድዩ፣ ዓቢ ድዩ፣ ነናቱ ሕማማት ክህልዎ ይኽእል። ተራ ሕማም ከም ዝኾነ፣ ሕማም ካንሰር ድዩ፣ ዝተፈላለየ ናይ ልቢ ድዩ፣ ናይ ካልእ፣ ናይ ኩሊት ከም ዝኾነ ንክትፈልጥዎ ዝከኣለኒ ትምህርቲ ሓፈሻዊ ሂበ ኣለኹ። ብድሕሪ ሕጂ ከዓኒ ኣርእስቲ ብኣርእስቲ ድዩ ከም ምድላይነቱ ምስዞም ምምሕዳር ተራኺበ ትምህርቲ ክበኩም እየ። ሕድሪ ጀጋኑ ከዓ ናይቶም ጀጋኑ ኣቦታትናን ተጋደልትናን ናይ ኩሉ ህዝቢ ኤርትራ ስለ ዝኾነ ኣብ ፖለቲካዊ ህይወት ናይ ኤርትራውያን ጥራሕ ምፅዋት ዘይኮነ ኣብ ማሕበራዊ፣ ቁጠባዊ ህይወት ክኢላታት ብዙሓት ኣለዉ ልዕለይ፣ እናዓደምኩም እንደገና ክተስብሕዎ ነዚ ገዛ ላቦ ይቐንየለይ። ኣብ ዘለኹሞ ገሌኹም ደሓን ሕደሩ፣ ገሌኹም ደሓን ወዓሉ እዩ። ኣነ ናባይ እኳ ሰዓት 6 ርብዒ ጎደል እዩ ዘሎ። ሰላም ይሕድረና። ንኹላህና እግዚኣብሔር ፍቕርን ስኒትን የውርደልና። ደሓን መየው፣ ሌላ ስዒዳ፣ ደሓን ሕደሩ። ሽክረን። የቐንየልና። የቐንየልና ዮሃንስ ክቡር ሓውና፣ የቐንየልና። ኣብ ልብና የሕድሮ እዩ ዝበሃል። ናይ ብሓቂ ጽቡቕ ኣስተምህሮ እዩ ውዒሉ ብዙሩም ሎሚ። ከምኡ እውን ከምቲ ልሙድ እቶም ኣብዚ ምሳና ትሳተፉ ዘለኹም ንጽባሕ ጋሻ ኣለና ከዓ ገዲም ተጋዳላይ ኣምባሳደር ዓብደላ ኣደም እዩ። ምሳና ንክሳተፉ እውን ብክብሪ ንዕድመኩም ኣለና። የቐንየልና ዮሃንስ ሓውና። እንሻላ ከምቲ ሎሚ ዝሃብካና፣ ከምቲ ሎሚ ኣበርክቶ ዝሃብካና ኣብ ዝጠዓመካ ግዜ መጺኻ እውን ህዝቢ፣ ብዙሕ እዩ ኣብዚ ዘሎ እቲ መንእሰይ ኤርትራ ከምዚ ትሪኦ ዘለኻ ብሊብያ ተሳጊሩ ድዩ ዋላ ብገለ ዝመጽእ ብዙሕ ናይ ኣእምሮ ጸገማት ዘለዎ ብዙሕ ሰብ እዩ ዘሎ እሞ ከምኡ መጺኻ ኣብ ዝጠዓመካ ግዜ ኣስተምህሮ ክትህብ ብክብሪ ንላበወካን ንዕድመካን እሞ የቐንየልና። የቐንየለይ። ገንዘብ። ኦኬ፣ ሕጂ፣ ክቡራት ኣሕዋት ሬድ ኦፍ ክገብረልኩም እዩ። ኣብዚ ዝጸንሐ ኣርእስቲ፣ ርእይቶ እንድሕር ኣለኩም ኮይኑ ኣብ ርእይቶ ክንከይድ ማለት እዩ። ኦኬ፣ ርእይቶ ዘለዎ ሰብ እንድሕር ኣሎ ኮይኑ፣ ያ፣ ናባኻትኩም መድረኽ ንዕድም፣ ኢድኩም ሓፍ ኣብሉ ኣብዚ ዝምሰየሎም ምሸት። ኣብኡ ንሂን ንሂን። የቐንየልና ከዓ ስኒትና.com፣ ካብ ብሕጂ እኒአው፣ ተበልካዮ ጽቡቕ ነይሩ፣ ለኣኑ ጋሻና ኦረዲ ፋኒና ኢና። የቐንየልና ምሳና ከዓ፣ እስኻ ከዓ ለይቲ መዓልትን ነዚ ሩም እዚ ብገንዘብካን ብሓይልኻን ብድኻምካን ትጽዕር ዘለኻ ምሳና ኮይንካ እዚ በርክቶ ትገብሮ ዘለኻ የቐንየልና እንዳበልና ኢና እሞ ወዲእና ኣለና። ብጸጠው ተበልካዮ ጽቡቕ ነይሩ። ርእይቶ ዘለኩም ሰባት እንድሕር ኣለኩም ኮይኑ እስከ ሓደ ሓደ ኣብዚ ዘምሰየሎም ምሸት ዶክተር ክህቦ ዘምሰየ ኣብዚ ዘምሰየሎም ምሸት ዮሃንስ ኣብ ማይክ ኣለኻ? እወ ኣለኹ። ያ። ክዓጽዎ ይብል። እወ፣ ሕራይ ውረድ። እንታይ ሽሙ ኣብ ርእይቶ ኣብቲ የቐንየልና፣ የቐንየልና ደጊመ ደጋጊመ። ክዓጽዎ ኣለኹ በሉ፣ ከይደ እየ ኣነ በቃ። እሺ፣ ሕራይ፣ ቴንክ ዩ። ደውለልካ እየ። ኦኬ፣ ሕራይ። ኣብዚ ዘምሰየሎም ምሸት ርእይቶ ዘለዎ ሰብ እንድሕር ኣሎ ኮይኑ፣ የቐንየልና ጀማል፣ ቴንክ ዩ። ርእይቶ ዘለኩም ሰባት ኣለኩም ንኹም? ርእይቶ ዘለዎ ሰብ እንድሕር ኣሎ ሓደ ሓደ ግበሩ። ርእይቶ ዘለዎ ኣብዚ ሕቶታት ዘምሰየ፣ ኦኬ፣ ወከረን፣ ናባኹም፣ ዋላ ምስጋና ከማን ኣሎ እኮ። ኦኬ፣ ኣነ መዳለውትን ነቶም፣ ነዚ ሃፕን ክግብር ዝኸበርኩሞ፣ ቴንክ ዩ። እዚ ዘድሊ ነበረ ነገር እዩ። ቀጽልዎ እቲ ዝግበር ዘሎ፣ ምኽንያቱ እቲ፣ ከምዚ ዝበልና፣ ዝረኣናዮ ወይ ዝብሎ ነበረ፣ እዛ ኩላ ብሽበልባ፣ ብሊብያ፣ ብገለ ዝመጽእ ዘላ ኣሕዋትና ንኣሽቱ ብዙሕ ሓገዝ እዮም እዩ ንርእዮ ኢና ዘለና ኣብዚ ስታይ ማለት እዩ። ኣብዚ ድማ ንኡ ተረዲእና ንርእስና ኣብዚ ከድና ድማ እንድሕር ከምኡ ርኢና ብኣካል ክንሕግዞም ወይ ድማ ክትቀርቦም would be good ማለት እዩ። ግን፣ ነቶም፣ ኣመሓደርቲ ናይዚ ሩም፣ ነቶም፣ ዝዓደምኩም ኩሉ ግዜ you get a good point። ስለዚ thank you ንዓኹም፣ ኩዶስ ድማ ንዓኹም ነዚ ምግባርኩም። ከምዚ ተሓጋጊዝካ ኢኻ ኮሚኒቲ ትገብር፣ ከምዚ እንታይ ጌርካ ኢኻ ድማ ኣብ ዝበለጸን ኣብ ዝዓንበበን ቦታ ክንበጽሕ ንኽእል እሞ thank you a million። ንሳ ክብል ጥራይ። ኦኬ፣ ኣብኡ ከለኻ ካምፖኒ ኣለኻ ዶ? ካምፖኒ ሰኻ ኣብኡ ከለኻ ወሪድካ ኣለኻ። እቶም ካልኦት ርእይቶ እንድሕር ኣለኩም ወይ ከዓ ቶፒክ ኣልዒልና ካልእ ክንዛረብ ኢና እንድሕር ትብሉ ኮይንኩም ከማን ኢድኩም ሓፍ ከተብሉ ትኽእሉ ኢኹም። ኣብዚ ዝምሰሎም ምሸት ናይ ብሓቂ ወይ ምስጋና ክወሃቡ ይንግብኦ እዩ ወፂኡ ደኣ እምበሪ ናይ ብሓቂ ካብቲ ህዝቢ ፅቡቅ ኣስተምህሮ እዩ መምሲና። ካብቲ ፖለቲካ ምጭቕጫቕን ገለ ኣውፂእኻ ከማን እቲ ኣገዳሲ እቲ ንዓና ኣብዚ ከምዚ ኩነታት ዘብፅሓና ዘሎ እቲ ፀገማትና ኩሉ ክርድኣካ ክእል እዩ ከለኻ ነብስኻ እንዳፈወስካ ወይ ከዓ ሕክምና እንዳኸድካ ክትኣልዮ ትኽእል። ነንሕድሕድና ፀርፊ ዘሎ እዚ ዝግበር ዘሎ ኤርትራውያን ተባሂልና ዘይምክብባር ነንሕድሕድና እዚ ሓደ ካብቲ ናይ ፀገም ናይ ኣእምሮ ዘምፅኦ ዘሎ እዩ። ኣኑ ግራት ናይ ተደፋፋእና ንሕና ኣብ ሓንቲ ሃገር ፖለቲካ ኢና ንጨቃጨቅ ዘለና። እዘን እቲ ፀርፍታት እቲ ገለመለ እቲ ገለመለ ንከምኢታት ሓገዝ ንክኾነና ኢልና ነቲ መደብ ኣኑ መፃ ደላይ ፍትሒ ድዮም ዋላ እቶም ህግደፋውያን ከማን ብዝያዳ መንነትካ ዝፈልጡ መንነትካ ከምዚ ኢኻ እንዳበሉ እንዳጠመቁ ገለመለ እዚታት እቲ ምክብባር ንክህሉ መንጎና ከም ኤርትራውያን። እዚ ከዓ እቲ ስርዓት ዝፈጠሮ ዘይምርድዳእ ነንሕድሕድና እዩ። ንዕኡ ከዓኒ ክንውግዶ ከም ዘለና ከምቲ ናይ ቀደም ባህልና ዓብን ኣኽቢርና ኣታ ደይኮነስ ኣቱም ንዑ በዚኣ ከፈሉ እንዳበልካ ተኸባቢርካ ንክትከይድ ቅድሜኻ ዘሎ ሰብ ዓቢ እንድሕር ኮይኑ ከተኽብሮን ዋላ ከተሕልፎ ብሪጋ ገለ መለ ከምኢታት ክንከባበር ኮታ ንከምኢታት ክንብል እቲ ብዝያዳ እቲ ዶክተር ዮሃንስ ምምፃእና ፅቡቅ ኣስተምህሮ ከማን ውዒሉ ሓቂ ሓይሽ ርግእ ዝበለ ሕቶታት ነይሩ። ህዱእ ርግእ ዋላ ኣብ ፀርፊ ናብ ገለን ከማን ኣይነበረን። ሎማ ሓቂ ሓይሽ ዋላ ኣብ ፅሑፍ ከማን ኩላ ሰብ ዝግ ኢላ ነይራ እሞ ከምዚ ከዓ ንፅባሕ ከዓ እያ ንፅባሕ ከዓ ከምኡ ከዓኒ ከምዛ ናይ ሎሚ ከዓ ዝግ ኢልና ከዓ እንተሰማዕና እንተተምሃርና ፅቡቅ ነይሩ። ካብ ተመክሮ ዘለዎ ሰብ ወይ ከዓ ካብ ቅድሜኻ ተጋደለ ሰብ ወይ ከምኡታት ክትምሃር እዚታት ኢና ንሕና እቲ ድሌትና። ንኣኑ ጋሻ ኣምፂኻ ክትፀርፎ እንድሕር ኮንካ ከተዋርዶ ኮንካ ፀገማት እቲ ድመፅእ ጋሻ እውን ንዓና ስክፍታታት ይፈጥረልና እዩ። ብሓይሊ ዝሓለፈ ጋሻ ከምዚ ጌርኩሞ ከምዚ ሪኮርድታት ይስማዕ የብል ገለ ብክንደይ ወጠጥ እዩ ዝመፅእ። ፈእዘን እቲ ክገልፅ ከሎ ሓደ ሰብ እዚ ጌጋ ተመክሮ ኢልካ ንዕኡ እንታይ ሽሙ ምዃኑ ወይ ከዓ ሕቶ ከም ሕቶ ንክትሓቶ ንኣፍልጦ ንክኾነኩም ኢና ንሕና ነምፅኦ ዘለና። ለኣኑ ብዙሕ ታሪክ ናይ ኤርትራ እዩ ተደፊኑ ዘሎ ንዒታት ሓገዝ ንክኾነና ወይ እቲ ሓድሽ ወለዶ ትርእይዎ ኣለኹም ብዘይፍላጡ ብሽፍትነትን ኣብ ገለመለን ዝጓየ ዘሎ ንከምኢታት ሓገዝ ንክኸውን እዩ እሞ እንድሕር ኣለኹም ኮንኩም ማይ ትደልይዋ ሰባት እንድሕር ኣለኹም ኮንኩም ክህበኩም እኽእል እየ።